ክቡር ህዝቢ ኤርትራ፣ እወ፣ ኣንታ መዳርግቲ ዘየብሉ ክቡር ህዝቢ፣ እዚ ፈነወ ንጋባእ ሓድነት ኣብ ብዙሕነት እዩ። ዕማሙ ወትሩ ናትካ ናይቲ ዘይሕለል ክቡር ህዝቢ ድምጺ ምቅላሕ ይኸውን። ፈነወ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ካብ ሰዓት 7:30 ክሳብ ሰዓት 9:30 ቅድሚ ቀትሪ ንኽልተ ሰዓታት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረየሱስ። ክቡራት ተኸታተልቲ፣ ኣቐዲመ ከመልክቶ ዝደሊ ናይ ሎሚ ወግዕና ከምቲ ተመልኪቱ ዘሎ ካብ ዝሓለፈን ሕጅን ካብዚ ዝቐርብ ሕቶታት፣ ክምለስ ዝግብኦ ሕቶታት፣ እዋናዊ ሕቶታት ንሃገርና ብውሽጣን ብደጊኣን ክፍትሻ ዝኽእል እዩ። ስለ ዝኾነ ድሙቕ ተሳትፎ ናይ ኩሉ ተኸታታሊ እዕድም። ክቡራት ኣሕዋት፣ ብቐጥታ ናብ ናይ ሎሚ መደብና ክንኣቱ፣ በዚ ውልቀ መላኺ ኣይተ ኢሳያስ ዘቕረቦ ቃለ መሕተት ክጅምር እመርጽ። ተኸታቲልኩሞ ከም እትኾኑ እኣምን። ንዓይ ነዳይስ ናይ ልቡ ይሓልም ከም ዝብሎ ለባማት ወለደይ እዩ። ብሓጺሩ ብዛዕባ እንታይን ብዛዕባ መን እዩ ዝዛረብ ዘሎ? ብሕጽር ዝበለ ናባኻትኩም ክገድፎ። ሚዛንኩም ሃቡና። ኪዳነ ንጀምር። ኦኬ፣ የቐንየልና መምህር ዘርኡ። ቃለ መሕትት የካይድ ኣሎ ኢሳያስ ኣፈወርቂ። እሞ እንታይ ካብቲ እቲ ዝበሎ ቅድም ንዛረብ፣ ደሓር ትርጉም ፖለቲካ ኢሳያስ ክንሕዞ ኢና። ሳልሳይ ከኣ እንታይ እዩ እቲ ፍታሕ ኢልና ብዓይኒ ቁም ነገር ክንሪኦ ክንፍትን፣ ነቲ ዘረብኡ ደይኮነስ ንሕና እንታይ ንግበር እዩ ከይዱ ከይዱ እቲ ጉዳይ። ምኽንያቱ ህዝብና ፍታሕ እዩ ዘድልዮ እምበር ትንተና ኣይኮነን። ግን እቲ ዝበሎ፣ ካብቲ ዝበሎ ገለገለ ገደስቲ ነጥብታት ክጠቅስ እየ። ግን እቲ ናይ ቀደሙ እቲ ብሌም ጌም፣ ንኻልኦት ምልጋብ ነቲ ሽግር፣ ንሱ ነፃ ኮይኑ ናይ ካልኦት ሽግራት ናይ ምጥቃስ ወይ ምልጋብ፣ እሱ እቲ መጋበርያ ይብሎ። ወያነ ጠፊሾም እዮም ይብል። እቲ ዝኸፍአ ኢሉ ኣብ ናይ ኢትዮጵያ ጉዳይ ይግደስ፣ ኣብ ጉዳይ ኤርትራ ዘይኮነስ ብዛዕባ ኢትዮጵያ ይግደስ። ኣብ ፖለቲካ ኢትዮጵያ ምሉእ ብምሉእ ናቶም እዩ ክንብል ኣይንኽእልን ኢና፣ ጉዳይና እንከላ እዩ ይብል። ካልእ ብጣዕሚ እታ ጌም ኦቨር ይደግማ፣ ኣብቂዑ እዩ ተዋስኦ ወያነ። ካልእ ኸዓ ቃላት ተቃውሞ ኸዓ ይጥቀም። ናህና ንኢትዮጵያ ይኣክል ኢሎም ይብል። እቲ ይኣክል ናይ ህዝቢ ኤርትራ ግን ኣብ ጸብጻብ ኣየእትዎን። ካልእ ተባዕ ውሳኔ ወሲኑ ኣብይ ይብል። ዶብ ናብ ዝኸፍአ ጥርዙ የምርሕ ኣሎ፣ ተባላሽዩ ይብል። ብዛዕባ ፍልሰት ናይ ህዝቢ ኤርትራ ይዛረብ። ነሐይሎ ንኣብይ፣ ነፍሲ ወከፍ ደቂቕ፣ ነፍሲ ወከፍ ሰዓት ንከታተሎ ኣለና ጉዳይ ኢትዮጵያ ይብል። ናይ ኢትዮጵያ ጉዳይ ኣዝዩ ዘሰከፎ መስል። ግዜ ኸዓ ክወስድ እዩ፣ ቀሊል ፍታሕ የለን ይብል። እሞ ትርጉም ፖለቲካ ኢሳያስ እንታይ እዩ ዝብል ኣርእስቲ ንሓዞ። ሸነኽ ኢትዮጵያ፣ ንስኻ ወያነ ፈጢርካ፣ ንስኻ ኦነግ ፈጢርካ፣ ኩሉ ሽግራት ኣብ ሽግራት ኢትዮጵያ ኢድካ ኣሎ። ኣፍካን እግርኻን ኣክበልና ዝዓይነቱ ቆይቂ ተስዮም ኣለዉ ብሸነኽ ኢትዮጵያ ማለት እዩ። እወ። እወ። ብዓይኒ ታሪኽ ክንሪኦ ከለና ከዓ ምስ ወያነ፣ ንወያነ ኣብ ኣዲስ ኣበባ ኣብ ስልጣን ናይ ምስቃል ተራ ነይርዎ፣ ንኦሮሞን ነምሓራን እንዳሃረመ። ሕጂ ከዓ ንኦሮሞን ነምሓራን ሒዙ ከዓ ንወያነ ክሃርም ይፍትን ኣሎ። ይጋማጠል እዩ ዘሎ ኣብቲ ናይ ኢትዮጵያ ፖለቲካ። ኩሉ ግዜ ኣብ ውሽጢ ናይ ኢትዮጵያ ፖለቲካ እዩ ዝፃወት ሰብ። እሞ ንሕና እንታይ ኢልና ንተርጉሞ? ብሓፈሽኡ እቲ ዓብዪ ስእሊ ተርኢናዮ ቀርኒ ኣፍሪቃ እንታይ እዩ? ኩሎም ዋላ ኢትዮጵያ ዋላ ኤርትራ ሰለስተ ነጥብታት ከመሓላልፍ ይደሊ። ሓደ ቀንዲ መበገሲ ናይቲ ሽግሮም ውሽጣዊ ሽግራት ኣለዎም፣ ዋላ ኢትዮጵያ ዋላ ኤርትራ። ካልኣይ ዞናዊ ሽግር ኣለዎም። ሳልሳይ ኣህጉራዊ ሽግር። ሰለስቲኡ ብሓባር ዞናዊ፣ ውሽጣዊ፣ ኣህጉራዊ ሽግራቶም ኣብዚኦም ዝፃወቱ ዘለዉ። ሕጂ ኣብ ሰለስቲኡ ነገራት ከዓ ዋላ ምሕደራ ኣስመራ ዋላ ምሕደራ ኣዲስ ኣበባ ድኹማት ስለ ዝኾኑ ነቲ ኣህጉራዊ ሓይልታት ከገልግልዎ ወይ ግርጭታት እቲ ናይ ዞናዊ ሓይልታት ኢድ ምትእትታው ከዓ ክሕይል ምዃኑ ይረኣየና ኣሎ። በቲ ዓቢ ስእሊ ክብሎ ከለኹ ካልእ እቲ ኩሉ ብርእሲ ወያነ ዝበሎ ብቐዳም ንሕና ተኸላኸልቲ ናይ ወያነ ኣይኮናን፣ ግን ብቐዳምነትን ብዝያዳን ንዕኡ ምልከቶ፣ ምጥፋሽ ንዕኡ ምልከቶ፣ ዓቕሊ ጽበት ንዕኡ ምልከቶ። ሕጂ እንታይ እዩ ዝብለና ዘሎ ኢሳያስ? ወያነ ሸጊራትኒ፣ ንኣቢ ሒዘ ንወያነ ክቃለሳ እየ። ህዝቢ ኤርትራ ከዓ ዶብካ ክሕንጸጽ ኣይኮነ፣ ግዜ ክወስድ እዩ ይብለና ኣሎ። ካልእ ከም ማስቲካ እንደገና ነታ ባድመ የምጽእ ኣሎ። ንምንታይ ባድመ ባድመ ዝብል ዘሎ? ሓደ እወ ንኣቢ ሕራይ ንባድመ ክትሕንጽጽ ኣይከኣልካን እሞ መተካእቱ ዝግበረለይ ዝግበረለይ ንኽብሎ ከም ካርታ ጥቀመላ ኣሎ። ንኣብነት ሕጂ እንታይ ክትርጎም ይከኣል? ኣዲስ ኣበባ በፂሑ ምስ መፀ እቲ ናይ ስደተኛታት መዓስከር ተዓፅዩ። በጋጣሚ ድዩ ብመደብ ኢሳያስ ድዩ ንተዓዛቢ ክንገድፎ ኢና። ሕጂ ነቲ ፍልሰት ብምንታይ ገይሩ ክዓፅዎ ይፍትን ኣሎ? ፍልሰት ኢሉ ንመጀመርያ ግዜ ተኣሚኑ ይፈልስ ከም ዘሎ መንእሰይ ኤርትራ። ቅድሚ ሕጂ ከም ምንታይ ይገልጾ ነይሩ? ከምዚ ናይ ሕንቁቓት ምኻድ እወ እወ ኢካ ዝገበሮ። ክገብርዎ ሕጂ ከይዶም። ፍልሰት ይእመን ኣሎ ማለት እሞ ሕጂ ሃገርና ንዓና ሃገርና እንዲ ዘገድሰና ብሰንኪ ጉጉይ ኣተሓሕዛ ናይ ምሕደራ ኣስመራ ን20 ዓመታት ተነፂላ ሃገርና ካብ ኣህጉራዊ ሜዳ። 9 ዓመታት ከዓ ተኣጊዳ። እሞ ካብዚ ዝተበገሰ ከዓ ንኣብነት ሕጂ ሰብኣዊ መሰላት ናይ UN ናይ ሕቡራት መንግስታት ዓለም ሰብኣዊ መሰላት ኣብ 2016 ጥራሕ 52,000 መንእሰያት ኤርትራ ካብ ሃገሮም ወፂኦም ይብለና ኣሎ። ሕጂ ብዝቐረባ እዋን ከዓኒ ልዕሊ ፍርቂ ሚልዮን ህዝቢ ኤርትራ መንእሰይ ኤርትራ ተሰዲዱ ይበሃል ኣሎ። እሞ ሕጂ 10 ሚእታዊት ካብቲ ህዝቢ ማለት እዩ። ግን ናይ ብሓቂ ክንርድኦ እንድሕር ኮይና እዚ ጉዳይ እዚ ብዓይኒ ክንደይ ሚእታዊት ናይ መንእሰይ ተልናዮ 12 ኣይኮነን። ዝያዳ እዩ፣ 20 ድዩ 30 ድዩ፣ እዚ እቲ ፖፑሌሽን ናይ መንእሰይ ርግፅ ተኣሽሙ ስለ ዘይብልና። እወ ካብኡ እዩ እቲ ሚእታዊት ክወፅእ ዘለዎ ሓቅኻ። ካብኡ እዩ ክብገስ ዘለዎ። እሞ ንሕና ኣደዳ ውርደትን ኣደዳ ፍልሰትን ኮይና ጌና ኣብ ፖለቲካ ኢትዮጵያ ኢድ የእቲና መንእሰይ ኤርትራ ጌና ክትዕስከር ኢኻ፣ ጌና ናይ ውግእ ደበናታት ኣሎ ብለና ኣሎ ሓውና ኢሳያስ ማለት እዩ። ሕጂ እንደገና ክደግመን እተን ኩለን ኣብ ወያነ ድበለን ንድየት ድዩ እንታይ እዩ ናቱ ጥፍሽና ኩለን ባንክራፕሲ ብዝያዳ ንዕኡ ይምልከታ። ሕጂ እቲ ዘገርም ብዛዕባ ህዝቢ ኤርትራን ሽግራቱን ክንዲ ዝዛረብ ቀጥታ ኣብቲ ናይ ኢትዮጵያ ፖለቲካ እዩ ከም ስርዓት ኣስፋሕፊሑ ኣብኡ እዩ ዝዛረብ ዘሎ። ንሕና ፓርት ናይ ኢትዮጵያ ንመስል በቲ ዘራርብኡ። እወ፣ ሕጂ እዚ ብጣዕሚ ዘሕዝን እዩ። ብዛዕባ ሽግር ህዝቢ ኤርትራ ኣይተዛረበን፣ ብዛዕባ መፍትሕታት ኣይተዛረበን። እሞ እታ ቀንዲ ንሱ ተባዕ ምርጫ፣ ተባዕ ምርጫ፣ ተባዕ ሕርያ ናይ ኣቢ እንዳበለ ንኣቢ ከም ሓደ እንታይ ክብሎ እየ እሞ፣ እወ፣ እቲ ምዕራይ ናይ ኢትዮጵያ ዝብሎ ዘሎ ኣብኡ ኢድና ከነእቱ ይዕድመና ኣሎ። ሕጂ መደበት ስደተኛታት ምዕጻው፣ ባድመ ባድመ ምባሉ፣ ንኣቢ ከነሐይሎ ኣለና ምባሉ፣ ፖለቲካ ኤርትራ እንታይ ይኸውን ኣሎ ማለት እዩ? ብኣህጉራዊ ደረጃ ይውነን ኣሎ፣ ብዞናዊ ደረጃ ይውነን ኣሎ፣ ብኢሳያስ ይውነን ኣሎ። ህዝቢ ኤርትራ ፖለቲክኡ ይውንን የለን። ሕጂ ትኽ ኢሉ እዚ ናበይ የእትወና? ሕመቕ ናህና ናይቶም ንህዝብና ከነድሕን ዘለና ሓይልታት ናህና ሕመቕ እዩ ዘመልክት። እሞ ናብ ፍታሕ ገጸይ ክኸድ ኮይነ ከዓኒ እዚ ኩሉ ኣብ ርእሲ ህዝቢ ኤርትራ እንደገና ዝጥምጠም ዘሎ ናይ መሓንቆ ኣግማድ ክንፈትሖ ናህና ዕጫ እዩ። ኢሳያስ ሽግርና ይፈትሓልና፣ ስዑድያ ሽግርና ይትፈትሓልና፣ ኣሜሪካ ሽግርና ይትፈትሓልና፣ ኣብይ ሽግርና ይፈትሓልና። ሕጂ ትኽ ኢልና ናበይና ንኸይድ? ናህና ሕመቕ ንህዝቢ ኤርትራ የዋርዶ ኣሎ። እሞ ተቓላጢፉ እቲ ሃገራዊ ሓይልታት ተኣኻኺቡ ፍታሕ ምንዳይ እዩ። ካብ ኢሳያስ ፍታሕ ዝጽበ የለን። ኢሳያስ ተጸንቂቑ እዩ ኩሉ። ተቐባልነት የብሉ፣ ተሰማዕነት የብሉ፣ ተጸንቂቑ እዩ። ሕጂ ንሱ ኣብቲ ሽግራት ናይ ዞና ኣፍሪቃ፣ ሽግራት ናይ ኢትዮጵያ ኣብዚታት እዩ ድሕምብስ ዘሎ እሞ ተቓላጢፍና ሕሳብና ንግበር በሃልቲ ኢና። የቐንየለይ ንግዚኡ። ግርም፣ ናብ ክብረኣብ ክሓልፍ፣ ሓደ ክትልክሞ ዝደልየካ፣ እቲ ካብኡ ሓሊፉ ናብ ሱዳን ከመይ ኢዱ ከም ዘየእተወ፣ ከም ዘይተቆማጥዐ፣ ክትግንጸላ ኣይነበራን ኣብ ዝብል ርእይቶ፣ ርእይቶኻ ወሲኽካ እስኪ ብዛዕባኡ ሃበና። ወል፣ ኣብዚ ናይ ኢሳያስ እንድሕሪ ክንዛረብ ኮይና፣ ኣነ ዝተዓዘብክወን ገለገለ ነጥብታት ብአን ክጅምር እደሊ። ጽቡቕ። መጀመርያ ኣብዚ ከም ምንታይ ይረአ ኢሳያስ ኣብዚ ኢንተርቪው እንድሕር ርኢና፣ ኣነ ሓደ ብጣዕሚ ጭኑቕ ሰብ እየ ርእየ። ዓቕሉ ዝጸበቦ፣ ሙሉእ ሓሳባት ክገልጽ ዘይክእል፣ ካብ ፓራግራፍ ናብ ፓራግራፍ ክሰግር እውን ጸገም ዘለዎ፣ መስዕሉ ዝተዘባረቐ፣ ዝኾነ ይኹን ተተሓሓዘ ብሩህ ርእይቶ ዘይብሉ። ስለዚ ኣነ ሳይኮኣናሊስት ኣይኮንኩን፣ በዚ ክቕጽል ኣይደልን፣ ግን ዝተረበሸ ሓንጎል ዝረኣኹ ኮይኑ ተሰሚዑኒ። ጽቡቕ ትዕዝብቲ ኢኻ ጌርካ። እወ፣ this is my own እንታይ ሽሙ ትዕዝብቲ እዩ። ሕጂ እቲ ዝገረመኒ ነገር እንታይ እዩ፣ ሓንቲ ሓሳብ ጅምር ኣቢሉ ይውድኣኒ። ትኽ ኢሉ ናብታ ካልእ ንኣይ ይውድኣኒ። ሕጂ ንሓንቲ ነገርሲ ኣብ ነፍሲ ወከፍ ፓራግራፍ ኣርባዕተ ሓሙሽተ ግዜ ይደግማ። ይምለስ ናብኣ። ሕጂ ኣነ እንታይ ጸገም ካብታ ኮምፒውተር ናተይ ድዩ ገለይ ድዩ ኢለ ክልተ ግዜ ፈቲሸ። ግን ጸገም ከም ዘይብላ ርእየ፣ እቲ ሓንጎል ናቱ ምዃኑ ተረቢሹ ዘሎ ኣረጋጊጸ ማለት እዩ። ሕጂ እዚ ንምክፋእ ኣይኮነን። ርኢኹም ደጊምኩም ረኣይዎ። ኖ፣ ኣብኡ ግሁድ ዘሎ እዩ ነገር ዘሎ። እዩ። ግሁድ እዩ ዘሎ። ግሁድ እዩ ዘሎ እቲ ስታይል። ሕጂ በየናይ ክጅምር ዘላ ንመስለካ? ብጣዕሚ ሕጂ ነቲ ኩነታት ከም ሓደ ቲዮሪቲሻን ኮይኑ ክቐርብ ይደሊ። ሓደሽቲ ቃላት ይጥቀም። እተን ቃላት እውን፣ ኢንፋክት ኣነ ዝተዋብኦ ገይረ ዝወስዶ። ሕጂ እንታይ ይብል? ንኣብነት ብዛዕባ ጉዳይ ንኣብነት እስኪ ናይ ባድመ ነልዕል ይብል። ሕጂ እቲ ውግእ ናይ ባድመ ከመይ ኢሉ ተጀሚሩ ገለመለ እዚ እሞ ግድፍ ነብሎ። እቲ ኣብኡ ዝተረኣየ ጽልኢ ይብል። እቲ ዝተረኣየ ንንሕድካ ምጥፋእሲ ንኡ ጃስቲፋይ ዝገብር ታሪኻዊ ኩነት ነይሩ ድዩ ታሪኽና ኢሉ ይሓትት። For me ኣነ ግርም እዩ ዝብለኒ። ከመይ ገይሩ ክሽፍኖ ምፍታኑ ኣይነበረን ይብል። እዚ ነቲ ኩሉ ሓላፍነት ጮግራፊ ስያ ወቂዓ ተእዊ ከም ዝብሎ ወለድኻ እዩ። ሕጂ ናብ ወያነ እዩ ከሸክሞ ዝፍትን ማለት እዩ። Exactly, exactly. ሕጂ ንወያነ እዚ ኩሉ ጽልእን ታሽሙን ዝፈጠሩ ሰብ ሽርሒ ገለ፣ እታ ሽርሒ ትበሃል ነገር ክንደይ፣ ሕጂ ኣብዚ እንታይ እዩ እቲ ኩሉ ሽርሕታት ዶ ገለ ዶ ገለ ዶ ኢሉ ነቲ ነገራትና እንታይ ክገብሮ ምፍታኑ፣ እቲ ናቱ ሓንጎል ሲጅ ሜንታሊቲ በል፣ ዝተሓጽረ ወይ ከዓ ከም ዝተኸበ ሓንጎል ክሳዕ ሕጂ ካብኡ ፈንጢዙ ከም ዘይወፀ ኢኻ ትርኢ። Exactly. ዘሎ ኣብ ፍርሒ ዘሎ ማለት እዩ። እዚ ሓደ ካብቲ ዝተዓዘብክዎ ማለት። ዳሕራይ ዝገርም ንነፍሱ ከም ኣብ ነፍሲ ወከፍ ግርጭታት ናይቲ ዞና ኮፍ የብል። ሕጂ ብዛዕባ ኤርትራ ፈጺሙ ይዛረበካኒ፣ ከምዚ ቢግ ማን ናይቲ ከባቢ ክኸውን እዩ ዝደሊ። መጀመርያ ንኢጋድ ይኹንን። እንታይ ይብሎ? እዚ ናይ ማፍያ ምትእኽኻብ ይብሎ። ንኢጋድ ማለት እዩ። ድሓር ኣብ መንግስቲ ሱዳን ይመጽእ፣ ንዑመር በሺርን እታ ጉጅለ ናይ ዑመር በሺርን እንታይ ይብሎም? እዚኦም ተራ ሰረቕቲ እየ ዝብሎም ኣነ ይብል። ማፍያ፣ ተራ ሰረቕቲ ኢሉ ይኸሶም ማለት እዩ። ንወያነ ኸዓ ዝጠፈሸ ሓይሊ፣ ጥፍሽና፣ ባንክራፕት ፖለቲካ። ሕጂ እንታይ እዩ ዝብል? ጥፍሽና ይብሎ፣ ባንክራፕሲ። እዚ ዝጠፈሸ ሓይሊ እዩ ይብሎ። ሓራይ ንኣብይ ከም ኣራሚ የምፅኦ፣ ድሓር ተባዕ ሕርያ እዩ ወሲዱ ይብሎ። ሕጂ ነቲ ኩነታት 27 ዓመት ንኢትዮጵያ ከም ብወገን ብዓሌት ብገለመለ ከፋፊሎም ነናሕዳ ከም ትናቆት ገይሮማ። እዚ ነገር እዚ ቀልጢፉ ክወፅእ ከም ዘይክእል፣ እታ ኢትዮጵያ ሕጂ ነናሕዳ ክትቃተል ምዃና ሓደ ውሱን ግዜ፣ እዚ ነገር እዚ ቀሊል ከም ዘይኮነ ከም ክተውፅኦ ኢሉ እዩ ዝዛረብ። ሕጂ እቲ ዓብዪ ዝወሰዶ ናይ ምእራም ስጉምቲ ሓገዝ የድልዮ። ንሕና ክሳብ መጨረሻ ምስ ጠጠው ክንብል ኢና ይብል። ሕጂ ናይ ኢትዮጵያ ጉዳይ ናይ ኢትዮጵያ ጥራሕ ኣይኮነን። ንሕና ዝኽፈል መስዋእቲ ኩሉ ክንከፍል ድልዋት ኢና፣ ክንከፍል ኢና ኢሉ እዩ ስታይ ዝገብር። ድሓር ሕጂ እንታይ እዩ ዝብል? ኣብ ኢትዮጵያ ፖሊሲ ናህና ጽምዶ ኤንጌጅመንት ይብል። ኣብ ሱዳን ከዓ ጽምዶ እዩ፣ ኤንጌጅመንት እዩ ዝብል። ኣብቲ ከባቢ ከዓ ምስ ሶማል እውን ኤንጌጅመንት። ሕጂ እንታይ እዩ ክገብር? ሓደ ጎብለል ናይቲ ዞና ኮይኑ ምስ ኩሉ ኤንጌጅ እናገበረ ነቲ ዞና ዝምርሕ ዘሎ ሓደ ዓቢ መራሒ። ስሞል እንታይ እዮም ዝብሎ ኣብ ሳይኮሎጂ ስሞል ማን ሲንድሮም ይብልዎ ማለት እዩ። እዚ ቀደም መን ሽሙ ቱራቢ ዝተዛረቦ ብዛዕባኡ ቁልጭ ኢሉ ይረኣየካ ማለት እዩ። ሕጂ ቱራቢ እንታይ ኢሉ ነይሩ ቀደም? ብዛዕባ ኢሳያስ እስኪ ትፈልጦ ነገር ንገረና ምስ በሎ ኢሳያስ ዶ ኢልዎ? ኢሳያስ ሓደ ሰርጀንት እዩ ኢልዎ። ግን ብሓንጎል ናይ ሓደ ጀነራል ኮይኑ ክዛረበካ እዩ ኢልዎ። ሕጂ ካልኣይዎ እዚ ንእሽተይ ጭኑቕ ሓንጎል ዘለዎ ነታ ንእሽተይ ሃገሩ ናቱ ከማን ጸገማታ ክዕንግል ዘይከኣለ መንእሰያታ ንባዕሉ ፍልሰት ሕጂ ተኣሚኑሉ መንእሰያት እናፈለሱ ከለዉ ዘየሸገሮ ሕጂስ ይኣይለ ከም ሓደ ናይ ዞና ፈላጥን እንታይ ሽሙን ኮይኑ ክቀርብ ምፍታኑ ናይ ብሓቂ እቲ ናይ ሳይኮሎጂካል ጸገማት ናቱ ቁልጭ ኢሉ ይረኣየካ ማለት እዩ። መጀመርያ ቦቱ ይኮነ ዞና ክመርሕ ሓቂ መሲልዎ መስለኒ። እቲ በዓል ዓብዪ ዓቢ ሓወይ ምኩር ሓወይ እናበሎ እዩ ዝዛረቦ። ዓብዪ ትሑት እንድዩ ዘራርቡ ምቁር እዩ። ነዚ ከም ሓቂ ወሲድዎ መስለኒ። ጸገም ኣለዎ እንድዩ። ሕጂ ዳርጋ ከምኡ ዝኾነ መሲልዎ ብከምኡ ቀርብ ኣሎ ማለት እዩ። እሞ ሕጂ ጥንቅኔ ኣብቲ ከባቢ ዘለዉ ስደተኛታት ኤርትራን ኣብ ሱዳንን ኣብ ኢትዮጵያን ኣብ ጸገማት ከም ዝቐነዩ ንርኢ ኣለና። ስቲል እውን ጸገማት ይገጥሞም ኣሎ። ኢትዮጵያ ትፍንጥሖ ኣላ ነቲ ኣብ ዶብ ናይ ኤርትራ ዘሎ። እወ፣ ርእሱ ዝኸኣለ ሕቶ ነይሩኒ ብዛዕባኡ። ሰለፍ ኢለ ኣብኡ ክንኣትዎ ጽንሕ ኢልና። ናተይ ብሓንሳእ ተኣሳሲሩ እንዲ ዝኸይድ። ኦኬ። ኣብ ሱዳን ከዓ ከምኡ ኣብ ዝሓለፈ ምክንያት እቶም ስደተኛታት ብዙሕ ጸገማት ይገጥሞም ከም ዝነበረ ካብ ሱዳን ዝመፀኒ ሓበሬታ ይሕብር ማለት እዩ። ሕጂ ጸቕጢ ገብረሎም ኣሎ። ንርእሱ ተረቢሹ እዩ። እንታይ እኩብ ሓይሊ ዶብ ዘሎ ኣብ ሱዳንን ኣብ ኢትዮጵያን ካብኡ ክመፆ ዝኽእል ጸገማት እዩ ዝረኣዮ ዘሎ ኢሳያስ ማለት እዩ። ስለዚ እቲ ሲጅ ሜንታሊቲ ናቱ እዩ፣ ውፅኢት ናቱ እዩ እዚ እምበር ፖለቲካ ናይ ኢሳያስ ይኣይለ ሃገሩ እንታይ ክገብር ዘይክእልስ ነቲ ዞና ክኸውን ዝኽእል ዓቕምን ብቕዓትን ፍልጠትን የብሉን። ዓቕሙ ውሱን እዩ፣ ተመክሮ ውሱን እዩ። ን20 ዓመት ኣብ ዓዲ ሃሎ ኣብኡ ተሓፂሩ ነይሩ። ሕጂ ቁሩብ ኔው እንተኸደ፣ ስዑድያ እንተበፅሐ፣ ዱባይ እንተበፅሐ፣ ኣዲስ ኣበባ እንተኸደ፣ እዚታት ቁሩብ ተፈነወ ኮይኑ ተሰሚዕዎ ኣብዚ ዓጀውጀው ይብል ኣሎ። ሕጂ እታ ሓንቲ ክትረኣየኒ ትኽእል ግን ነፍሱ ስእሉ ከም ሓደ ምኩር ተመክሮ ኣለና፣ ውህሉል ተመክሮ ኣለና ኢሉ ዞና መቃቂሉ ያኢለ ከም ዝፈልጦ ጠበርበር ክብል ኣብኡ ብዙሕ ብዛዕባ እቲ ዞና እውን ዘሎ ፀገማት እኹል መረዳእታ ከም ዘይብሉ እዩ ዝሕብረካ ማለት እዩ። ስለዚ እዚ ካብቲ ኢንተርቪው ዝተዓዘብክዎ ገና እቲ ናይ ወያነ ሕዚ ኣይወፀሉን ኣሎ። ኣብ ኢትዮጵያ ዘለዎ ርእይቶ እውን ዳርጋ ኣነ ፀገም ዘሎ ኮይኑ እዩ ዝረኣየኒ። ንምንታይ እቲ ናይ ኣብይ ሓይሊ ኣብ ኢትዮጵያ ዳርጋ እናተዳኸመ እዩ ዝኸይድ። እቲ ማእከላይ ስልጣን ኣብ ኢትዮጵያ ብዙሕ ስታይ የብሉን። ብዙሕ እኳ ኣገዳሲ ይኮነ። ኢትዮጵያ ናታ ፀገማት ኣለዋ ማለት እዩ። ኣብ ኢትዮጵያ ሕጂ ልክዕ ከምዚ ናይ ቦኮ ሃራም ኣብ ናይጄርያ ዝተረኣየ ደቂ ኣንስትዮ ተምሃሮ ዩኒቨርሲቲ ኪድናፕ ዝኾናሉ ኩነታት ይፍጠር ኣሎ። ኣበይ ከም ዘለዋ እውን ኣይተፈልጠን ኣሎ ማለት እዩ። እታ ኢትዮጵያ ንባዕላ ኣብ ኣስጋኢ ኩነታት ኣላ። ወያነ ሕጂ ቅድሚ ሰሙን ኣብዚ ናይ መበል ክንደይ የካቲት በዓል ናቶም ማለት ናይታ ማለሊት በዓል ክንደይ ብሪጌዳት ሓይሊ ናቶም ኣብ ናይ ወታደራዊ ምርኢት ኣብኡ ኣርእዮሞ ማለት እዩ። ስለዚ ዳርጋ ክንደይ ሓደሽቲ ክንደይ ገዚፍ ሓይሊ መልሚሎም ከም ዘለዉ እዩ ዝረአ። እቶም ኦሮሞ እውን ክሳዕ መበል 28 9 ደውራ ናይ ምምራቕ ማለት ሓድሽ ሰራዊት በፂሖም ከም ዘለዉ እዩ ዝውረ። እቲ ካብኦም ቁሩብ ድኽም ዝበለ እቲ ናይ ኣምሓራ ክልል ንሱ ጀሚሩ ነይሩ፣ ነናሒዱ ተቓቲሉ ፋሕፋሕ ኢሉ። ሕጂ I don't know ከመይ ኢሉ ኦርጋናይዝ ክኸውን ኣሎ ኣይፈልጥን። ግን እተን ክልላት ንባዕለን መንግስታት እናኾና እየን ዝኸዳ ዘለዋ። እቲ ሰንትራል ጋቨርንመንት ናይ ኣቢ ከዓ I think ዋላ ኣዲስ ኣበባ እውን ዝቆፃፀራ ኣይመስለንን። እቶም ባልደራስ ዝበሃሉ ንሶም እዮም እቶም ቀንዲ ኣብኡ ጫውጫው ዝብሉ ዘለዉ። ስለዚ እቲ ኢሳያስ ጌም ኦቨር ዝበሎ ኣነ ብርእይቶ ናተይ ናይ ኢሳያስን ናይ ኣብይን ጌም ኦቨር እያ ትረአ ዘላ እምበር ናይ ወያነ ይመስለንን። ስለዚ I hope እታ ንብላ ዘለና ጌም ኦቨር ናይ ክልቲኣቶም ትሳለጥ። ኣብይ ኖቤል ፕራይዝ ይውሰድ ገለ ይውሰድ፣ ንኣና ከም ኤርትራውያን ግን ምስዚ ክፉእ ዲክቴተር ተመሓዝዩ ኣብ ልዕሊ ሃገርና ዘምፅኦ ዘሎ ፀገማት ምቁር ቃላት እናተጠቐምካ ክሊር ኮይኑ ይረኣየና ስለ ዘሎ ንኣና ካብ ኢሳያስ ፈሊና ንሪኦን ኢና ማለት እዩ። እዚ ንግዚኡ ዘሩ። Thank you። ግርም። ኣነ ገና ቁሩብ ስትረስድ ክኸውን ኣሎ ዝብሎ ብዛዕባ ኤርትራ፣ ብዛዕባ ሰብዚ፣ ብዛዕባ ህዝቢ ኤርትራ፣ መንእሰይ ኤርትራ፣ መጻኢ ዕድል ኤርትራ ተገዳስነት የርኢ ኣሎ ኣይብልን እየ። ተገዳስነቱ ብምሉኡ ኣብ ኢትዮጵያ እዩ ዘሎ። ከምዚ ክትገልጾ ዝጸናሕኩም እንተኾነ ኣብ ኢትዮጵያ እዩ ዘሎ። ሙሉእ ሓይሉን ሓንጎሉን ኣብኡ ኢንቨስት ዝገበረ ኮይኑ እዩ ዝስምዓኒ። መዓት ኢትዮጵያውያን ጉጅለታት ኢንክሉዲንግ ኦሮሞ ትሬን እናገበረ ዝሰደዶም እዞም ሕጂ እቲ ክትጠቕሶም ዝጸናሕካ ክብረ ኣብ ሽግር ፈጠርቲ ካብኦም ዘመቲ ቀተልቲ ጨወይቲ ዋትኤቨር እናተፈልፈሉ ዝኸዱ ዘለዉ ውፅኢት ናይዚ ሰብዚ እዮም። እንተ ብሕማቑ እንተ ኣብ ጽቡቑ እየ ዝብል። ካልኣይ ብዘይካ ወያኔ ኣብ ዓለም ካሊእ ጸላኢ ዘለዎ ኮይኑ ኣይቀርብን። ወላ እውን ዕርቂ ዝበሃል ነገር ኣፈንፍኖት ዝኸፍት ኣይመስልን። እዚ ኩሉ ተደማሚሩ ኣነ ነዚ ናይ ኣእምሮ ሕማሙ ዘግደደ ኮይኑ እዩ ዝስምዓኒ። ስለዚ ሲ እንታይ እዩ ከምኡ ዝገብሮ ዘሎ ሄቪሊ ኣብ ጉዳይ ኢትዮጵያ ዘገድሶ ዘሎ እንታይ እዩ ትብል? ኪዳነ። እዋ፣ ክዛረብ ዶ ዘርኡ? እወ፣ እወ። እታ ደምዳም ክንወስዳ ዘለና ሲ፣ ምስ ዓይኒ ጠቕምና ሲ፣ ዝኾነ ኮይኑ ንዓይ ተኸናኸኑ ዝበሃል ዘረባ ኣሎ። እወ። ንሕና ጉዳይ ህዝብና እዩ ዘገድሰና። የስ። ንሕና ንኢሳያስ ሳይኮኣናላይዝ ክንገብር ገለመለ ደይኮነሲ፣ ኢሳያስ ነቲ ናይ ኢትዮጵያ ሽግር መጻንሒ ስልጣኑ ይጥቀመሉ ኣሎ። ሓደ ዕድል ናይ መጻንሒ ስልጣን ገይሩ እዩ ዝሪኦ ዘሎ። ንዓና ንህዝቢ ኤርትራ ብለና ኣሎ፣ ጌና ክንስዋእ ኢና፣ ጌና ምስ ኣቢ ኮይንና ክንቃለስ ኢና፣ ጌና ንኢትዮጵያ ከነዕሪ ኣለና፣ ጉዳይና እዩ ይብለና ኣሎ። እወ፣ እዚ ኤክስቴንሽን እዚ ይረኣየኒ ስለ ዘሎ እኮ እዩ። ያ። ወሞ ሕጂ ንሕና ከመይ ጌርና ኢና ከነንብቦ ዘለና? ብዓይኒ ቁም ነገር ተቓላጢፍና ስርዓት ፖለቲካና ባዕልና ክንቋጻጸሮ፣ ህዝቢ ኤርትራ ባዕሉ እንድሕር ተቋጻጺርዎ ፖለቲካዊ ኩነታቱ፣ ሽዑ እዩ እቲ ናይ ጥዕና ዝጅምር። ካብ ኢሳያስ ፍታሕ የለን። ስሞል ማን ሲንድሮም ገለ እንዳበለ ተስፉ ምሽ ነግረና ጸኒሑ። እወ። ሕጂ መጀመርያ ሓታቲ እኮ እዩ ስኢኑ። እቶም ጋዜጠኛታት እስኪ ኣብ ጉዳይና ተዛረብ ክብልዎ ኣይክእሉን እዮም፣ ኣይደፍሩን እዮም። ኣይክእሉን እዮም። እወ። ሕጂ ሌክቸር እዩ ዘቕርብ፣ ሓደ ቴሲስ ሒዙ መጺኡ ሌክቸር እዩ ዘቕርብ ነይሩ እምበሪ ሕቶን መልስን ገለ ኣይኮነን። ነጻ ሓተትቲ ኣይኮኑን፣ ኣይክደፍርዎን እዮም። ሕጂ ንሕና ሰራዊት ህዝቢ ኤርትራ ሰራዊት ወይ ከዓ መሳርሒ ናይ ኣብይ ኮይኑ ኣብቲ ናይ ኢትዮጵያ ጉዳይ የእትወና ኣሎ። እዚኣ እያ እታ ክንወስዳ ዘለና። ኦኬ። ኢትዮጵያ ናቶም ፖለቲካ ኣለዎም፣ ንሕና ናባና ድመጽእ ገጹ እንዳተኸላኸልና ነብስና ክንሰርዕ፣ ነብስና ከነሕዊ፣ ናብዚ ኢና ከነተኩር ዘለና። እዚ ሰብዚ ግን ሒዝና ናብ ኢትዮጵያ ይኸይድ ኣሎ። ፖለቲካና ብናይ ኢትዮጵያ ፖለቲካ ይዕብለል ኣሎ። ብኣንጻሩ ከዓ ስጉምቲ ኣብ ርእሲ ህዝቢ ኤርትራ ውሰድ ኣሎ። ምዕጻው ስደተኛታት፣ ቦታ ስደተኛታት እኮ ንባዕሉ እቲ ፍልሰት፣ ብዛዕባ ፍልሰትሲ እንታይ መፍትሒኻ ክብልዎ ነይርዎም እቶም ሓተቲ፣ ክብልዎ ከዓ ኣይክእሉን እዮም። ስለዚ ከይዱ ከይዱ ናበይና ንኸይድ? ኢሳያስ ነቲ ዘሎ ግርጭታት፣ ንሱ ናይ ግርጭታት ምብላሕ፣ ኣብ ግርጭታት እዩ ዝቐይሕ እምበሪ ናይ ፍታሕ ሰብ ኣይኮነን። ዓቕሚ ከዓ ንቀርኒ ኣፍሪቃ ከመሓድር ይፍትን ኣሎ። ዓቕሚ ናይ ካልእ ፖለቲካ ከመሓድር፣ ፖለቲካ ናይ ሃገሩ ደይከኣለስ ፖለቲካ ናይ ካልእ ከመሓድር ኣይክእልን እዩ። ብዝኾነ ይኹን ብኣህጉራዊ ሸነኽ፣ ብዞናዊ ሸነኽ፣ ብደረጃ ህዝብና፣ ብደረጃ ኢትዮጵያ ከዓ ንኢሳያስ ከም ጸገም ደኣ እምበሪ ከም ፍታሕ ዝሪኦ የለን። ሕጂ ንሕና ጉዳይና ንግበር። ጉዳይና እንታይ ማለት እዩ? ተቓላጢፍ ሓንሳብ ኪዳነ ወዲ እስኪ። ቀጽል ኪዳነ። ሕራይ። ጉዳይና እዚ ኩሉ ምልክታት ናበይ ገጽ ኸይድ ኣሎ? እንደገና ናብ ሽግር የእትወና ኣሎ። ባድመ ክብል ከሎ ኢሳያስ፣ ባድመ ክብል ከሎ ከም ማስቲካ ክሓይካ ከሎ ክንርድኦ ኣለና። ናብ ዝያዳ ባእሲ፣ ናብ ዝያዳ ምትህልላኽ ገጹ ይኸይድ ከም ዘሎ። ናይ ኢትዮጵያ ፖለቲካ ገዲፍና ናህና ፖለቲካ ቅድም ነጣጥሕ በሃልቲ ኢና ንሕና። የቐኒየለይ። ግርም። መን ክብል? ሓንሳብ ክብረኣብ። ጸጋ በረኸት እየ። ከመይ ቀኒኹም? መስገን ጸጋ፣ ከመይ ቀኒኺ? ኦኬ። ኦኬ። በሊ፣ ኣብ ግዜ ኣለኪ ዶ መስመር ትጸንሒ ንሓደ ክልተ ደቂቕ? ኣባ ዘርዋ። እወ፣ እኽእል እየ። ኦኬ። ክጸንሕ እኽእል እየ። ኦኬ፣ ክብረኣብ ቀጽል። ሃሎ፣ ክብረኣብ። ሃሎ። ቀጽል ንስኻ። ወላ ንጸጋ እንዳሃባ፣ ኣነ እሞ ክዛረብ እኽእል እየ፣ ዳሕራይ፣ ድሕሪያ ክዛረብ እኽእል እየ። ኦኬ፣ ጸጋ። ኦኬ፣ ከመይ ቀኒኹም? ንጋባእ። ደሓን ወይ ኢና። ልከታተለኩም እየ። ግርም። ዋላ ተኣሽሙ ርእይቶይ ተዘይሃብኩ ኩሉ ግዜ እዩ ዝከታተለኩም። ናይ ብሓቂ ዘድሊ ምዕባለን ብዙሕ ሰብ ኣብ ትሕቲ ባይትኹም ኮይኑ ሓሳቡ ገልጽ ኣሎ ማለት እዩ። ሕጂ እምበኣረይታ ሎማዓንቲ ዘደወልህኒ በዛ ትማሊ ዝገበራ ዝጽሉል ሰብኣይ እዩ። ወል፣ ኪዳነ ሓጎስ ቁሩብ ክዛረበሉ ጸኒሑ። ኢሳያስ ኩሉ ግዜ I don't know ከመይ ኤርትራውያን ንጽበዮ። ኢሳያስ ግን ናቱ ኣጀንዳ እዩ ዘለዎ። ትማሊ ሕጂ ዝኣተወሉ ምኽንያት ኣንቀጽ 39 ኢሉ ዝጠቐሶ ኣሎ። ኢሳያስ ኣነ ከምዚ ሕጂ ትማሊ ዝሪኦ ዘለኹ ዓቕሉ ጸቢባቶ፣ እታ ዝሓሰባ ምድማር ዶንግያቶ ኩናት ከልዕል እዩ ዝጽበ ዘሎ። እታ ኩናት ከዓ ወያነ ዝገበሩ በዚ መፁ ናብ ዝኣተው ኢሉ ነቲ ውፅዕ ህዝብና እንደገና ከላዕል እዩ ዝመስለኒ፣ ብናተይ ኣረኣእያ ማለት እዩ። ኣብ ናይ ኢትዮጵያ ለንቅነ ዝተማዕክዎ ኣብ ባድመ ወያነ መሬት ሂቦም ገዛ ሰርሑ ኣለዉ፣ እዚ ገብሩ ኣለዉ ዝበሃል ቁሩብ ፅንፅንታ ሰሚዐ ነይረ ማለት እዩ። ሕጂ ኢሳያስ ዓቕሉ ጸቢባቶ ነቲ ህዝቢ ኣብ ሽግር ከእትዎ እዩ ዝኸይድ ዘሎ። ምኽንያት ይደሊ ኣሎ። ምኽንያት ይደሊ ኣሎ። ኣነ ክርድኣኒ ዘይክእል እንታይ ኮይንና ኢና ንኢሳያስ ንጽበዮ? ኢሳያስ ንዓና ረጊፁ ንዒቑ የለና ናብ ቅድሚ ኢሳያስ፣ ኤርትራ የላ ናብ ቅድሚ ኢሳያስ። ኢሳያስ ነታ ናይ መጨረሻ ዕላምኡ እታ ካብ ክገስ ከሎ ንሜዳ ኤርትራ ንዓኣ ክፍጽም እዩ ዝጋደል ዘሎ። ንኣብይ ኣፍርዩ ኣብይን ንሱን ኮይኖም ነቲ ሓንቲ ኢትዮጵያ ፈንጢሖም ኣብ ትሕተይ ዝሓለፈ ናይ በዓል ሃይለ ስላሴ መግዛእቲ እዮም ዝምለሱ ዘለዉ። ምሌሊክ ክብሉ እንዳሰማዕኩሞም፣ ሃይለ ስላሴ ክብሉ እንዳሰማዕናዮም ንኢሳያስ ምጽባይ ኣድላይ ኣይኮነን። ካብቲ ርእስትና ምን ተውፃናዮ እዩ ዝሓይሽ። ተኽኢልና ነቲ ውፁዕ ህዝብና በዚ ማስ ሜድያ ጌርና ኢሳያስ እዚ ናይ ኢሳያስ ክነረድኦ ኣለና። ክሳብ ሕጂ ግን ንሕና ኢሳያስ እሱራት ፍትሓዮም፣ ኢሳያስ መሊሹ ኣስር፣ ኢሳያስ ሕጊ ኣተርጉም፣ ኢሳያስ ከመይ ገይሩ ሕጊ ከተርጉም? ሕጊ ዘይብሉ ሰብኣይስ ነየናይ ሕጊ ኢና ከተርጉመልና ንፅበ ዘለና? ሕጂ እምበኣር ኣሕዋተይ ኢሳያስ ዝበሎ ገዲፍና ርእስና ኣተሓሳስባና ኣግፍሕ ነብሎ። ንኢሳያስ ተኸቲልና ንወያነ ኣይንፅረፍ። ናባና ዘምፅኦም ንወያነ ኢሳያስ እዩ። ወያነ ምሳና ተፀጊዖም ስርሖም ገይሮም እቲ ሕቶኦም ተገፊዕና ተረጊፅና እዩ ነይሩ፣ ኣተርጊሞሞ። ንሕና ግን ናፅነትና ኣተርጊምና ሓንቲ ነገር ኣይገበርናን። ወያነ ግን ነቲ ፅቕተቶም ኣተርጊሞም ዓዶም ኣመሓይሾም መንእሰያቶም ኣምሂሮም ክንደይ ዕፅፊ በሊፆሙና ኣለዉ። ንመለስ ሕጂ ህዝቢ ኤርትራ እንታይ እዩ ዝደሊ? ኣንታ ኣነ እየ ዝበልፅ፣ ካብ ኤርትራ ኣነ እዛ ክፍሊ እዚኣ ትበልፅ ንግደፎ። ኤርትራ ባድመ ተወሲዳህና ኩላህና ኤርትራውያን ተላዒልና ኢና ንባድመ ክነድሕን። ሕጂ ሓንቲ ክፍሊ ናይ ኤርትራ ካብታ ሓንቲ ክፍሊ ናይ ኤርትራ ኣይትበልፅን እያ። ኤርትራ ብሓንሳብ ኮይና እያ ኤርትራ ትኸውን። እቲ ህዝቢ ኤርትራ ሕጂ እንታይ የድልዮ ኣሎ? ከም ኢሳያስ ኣነ ክመርሓካ ኣነ ክፀቕጠካ ዝብል ሰብ ኣየድልዮን እዩ። ንህዝቢ ኤርትራ ዘድልዮ ባዕሉ ህዝቢ ኤርትራ መሪፁ ማዕረ ንኩሎም ዝርኢ፣ ማዕረ ነቶም ዘርኡ ዝትክእዎ እንዳሓብሓበ እንዳምሃረ ነቲ ዓዲ ዘመሓይሽ ኢና ንደሊ። ሕጂ ንሕና ፍልልይና ገዲፍና ንኢሳያስ ምፅዋዕ ገዲፍና ተሓጋጊዝና ነቲ ዓድና ነድሕና። ነቲ ህዝብና ሕጂ ብ2 ደቂቕ ዝኣቲ ዜና ክንልእኽ ንኽእል ኢና። ንንገሮ ኢሳያስ እዚ ተዛሪቡ ኢልኩም ኣይትድገሙሉ። ኢሳያስ ናትኩም ኣይኮነን፣ ወዲእዎ እዩ። ኢትዮጵያ ፋሒላቶ ኣይኮነን ኢሳያስ ዝዛረብ ዘሎ። ንኢትዮጵያ ኣትዩ እታ ናይ መጨረሻ ስርሑ ክገብር ደልዩ ኣይኮነህሉን። እታ ናይ መጨረሻ ውድቀቱ ትማሊ ርኢናያ ኢና። ኢሳያስ ተሓሚሉ እዩ። ፅባሕ ንግሆ ስትሮክ ወቂዓቶ ክጠፍእ እዩ። ንስኹም ግን ተተሓሓዙ፣ ተኣኻኸቡ። እዚ ሒዝኩሞ ዘለኹም መድረኽ ኣሰና ኣቱም ንጋባእ ብጣዕሚ ዘሐጉስ እዩ። ብጣዕሚ ዘሐጉስ እዩ። ክንደይ ምሁራትን ሓሳቦም ይቀያየሩ ኣለዉ። ፍሮይን እንታይ ትብለኩም ኣላ? ነዚ ኣብ ኣለና ገለ ኢሉ ዝዛረብ ኣብ ክሽነር ዘሎ ኮነሬል ከመይ ገይሩ ነቶም ናቱ የጋልፆም ኣሎ። እተው ምስ ህዝብኩም ኩኑ ይብል ኣሎ። ነቶም ከምኡ ንብል ተኣኻኺብና ጉዳይና ንግበር። ኣብ ጸርፊ ኣይንውዓል። ካልኣይ፣ ኣብ ዝሓለፈ ግዜ ብዙሕ ሕማቕ ተገይሩ ኣብ እስራኤል። ወዲ ተስፉ እንታይ ኢሉ መሲልኩም? እዚ ሓወኹም ምሳኹም ኣብዛ ሬድዮ ዘሎ፣ እዛ ናይ እስራኤል ኣፍሪሓኒ ኢሉ። እወ፣ ናይ እስራኤል ተፍርሕ እያ። ናይ እስራኤል ውግእ ሕድሕድ እያ። ክንደይ ዓያሹ ከዓ ድግፍዋ ኣለዉ። ሕጂ እቶም ኣብኣ ኮይኖም ብኣውራጃ ሽማግለ ኮይኖም ዘድሓንዋ ከመስግኖም ይፈቱ። ነዞም ሰባት እዚኦም ንሓግዞም። ምኽንያቱ ነቲ ዝትክእ መንእሰይና ይጠፍእ ኣሎ። ኣብ ድራግን ኣብ ስርቅን ኣትዩ ኣሎ። ብሓደ መንገዲ ንኽድ፣ በብጨንፈር ጌርና ነታ ኤርትራ ነድሕና። ሕጂ እዞም ኣሕዋተይ፣ ኢሳያስ ሞይቱ እዩ ትማሊ ሪኢኹሞ ኢኹም። ነዛ ናይ ትማሊ ሞቱ ዓንቀጽ 39 ተመስገን ዝተባህለ ሓውና ኣብ ዩቱብ ዘርዚሩልኩም ኣሎ፣ ረኣይዋ። ነዚ ኣፍርስዋ። ኢሳያስ ዓንቀጽ 39 እንታይ እያ? ንኢሳያስ ዝቐተሎ እንታይ እያ? ወያኔ ዝገበርዋ እዮም። ሕጂ ነዚኣ ዝብለኩም፣ ኣይ ሆፕ ሰሚዕኩም ክተመሓላልፉለይ ተስፋ ይገብር። ኣጆኹም፣ ቀሪብኩም ኢኹም። ቀሪብና ኢና። እቕረ ንበሃሃል ጥራሕ ክንሰርሕ እንድሕር ኮይንና። እሞ ኣምላኽ ምሳኹም ይኹን። የቐንየለይ። የቐንየልና ጸጋ፣ ከምቲ ኩሉ ግዜ ጽቡቕ ሓሳባትክን ርእይቶኽን ምስታፉ ኣብቲ መድረኽ ኣዝዩ ኣገዳሲ እዩ። ክብረኣብ፣ ተሓሲብካ ዝነበርካ ኣብዚ ናይ ጸጋውን ትህቦ ርእይቶ እንተልዩ ቀጽል። ደሓን ኪዳነ ርእይቶ ኣለኒ ብል ኣሎ እሞ እሱ ተድሕሪ ይዛረብ። ኦኬ፣ ብኡ እንደ መናቱ ዝብለኩም እንታይ ድዩ? ተስፉሬኻ ዋላ ገጸይ ዋላ ገለ እንዳንበበ ኣብዛ ሽግር እዩ ደእትወኒ። ኤኒወይ። ተኽለ ትሰምዓና ትህሉ ድሕሪ እዚኣ እቶ። ኦኬ፣ ኪዳነ። እወ፣ ሓንቲ እታ ናይ ኢሳያስ ኣነ ክድምድም፣ ሓደ ኩም ኣይሕንጸጽን እዩ ኢልና። ኢሳያስ መርድእ እዩ ሒዙ ዝመጽእ እምበሪ ብስራት ሒዙ ይመጽእን እዩ። ሽግር ሒዙ እዩ ዝመጽእ። እንታይ ኢልና? ዶብኩም ኣይሕንጸጽን እዩ ኢልና። ሓደ። ክልተ፣ ንኣብይ ንሓግዞ ኢልና። ሰለስተ፣ ግዜ ክወስድ እዩ ኢልና። ኣርባዕተ፣ ኢትዮጵያ ከይተዓረየት ዝግበር የለን ኢልና። ስለዚ ካብዚ ንላዕሊ እንታይ ኣሎ? ሕጂ ሕሳብኩም ግበሩ እዩ ዝብለና ዘሎ። ሕሳብኩም ግበሩ። ሕጂ ናህና ሕመቕ እዩ። ካልእ ኣገዳሲት ነጥቢ ዘለዓለታ ጸጋ ዲ ሓቀይ? ጸጋ በረኸት? እወ፣ ሓንሳብ መስመር ዘለካ ጉዳይ። ቀጽል። ሓድነትና ይምልከት፣ ሓደ ኮይናሲ ሃገርና ነድሕን እንድያ ትብል ዘላ ሓቃ እያ። እታ ናይ እስራኤል ጉዳይ እንታይ ርእይቶ ኣለኒ መስለኩም? ወይ እቶም ሰብ እስራኤል ይሰምዑና ኣለዉ፣ ኣብ እስራኤል ዘለዉ ሰባት ሽማግሌ ኣውፂኦም፣ ነዛ ጉዳይ እዚኣ ትከታተል ሽማግሌ ኣውፂኦም ምስ መንግስቲ እስራኤል ኮይኖም እቲ ተረኽበ ገበን፣ እወ፣ ገበን ስኒ እንታይ መበገሲኡ ክንፈልጥ ኣለና። እንታይ መበገሲኡ ክእረም ተኾይኑ፣ ዘቤታዊ ሽግር ድዩ? ናይ ህግደፍ ድዩ? ናይ ካልእ ግዳማዊ ሓይሊ ድዩ? ስቕ ኢሉ በጋጣሚ ዝኾነ ድዩ? እዚኣ እትምርምር ሽማግለ። ምኽንያቱ መንግስቲ እስራኤል ብዛዕባ እታ ገበን እዮም እምበር ካልእ ኣይግድሶምን እዩ። ንሕና ኤርትራውያን ሽማግለ መዚዝና፣ ኩለን እቲ ሞቲቭ፣ እቲ ነዚ ጉዳይ እዚ ዝፈጸመ፣ ምኽንያቱ ንሓድነትናን ንገለን ይትንክፍ ስለ ዘሎ፣ መርሚርና ክንፈልጦ ሓንቲ ፋክት ፋይንዲንግ ኮሚቲ ሽማግለ፣ እቲ ሓቂ ትምርምር ሽማግለ ምስ ፖሊስ ናይ እስራኤል ኮይና ትምርምር ሽማግለ ክንመዝዝ ኣገዳሲ ኮይኑ ይስምዓኒ። ምኽንያቱ ወተሱ ድብለና ዘሎ እዚ ጠንቃሚ ንሓድነትና ዝምልከት ስለ ዝኾነ፣ ጉዳይ ህዝቢ ኤርትራ ስለ ዝኾነ ኣጸቢቕና ንፍለጦ እዩ ድብል ዘሎ። እሞ እዚኣ ሓንቲ ሽማግለ ከውፅኡ ንኣብ እስራኤል ዘለዎ ኤርትራውያን ጸዋዒተይ የቕርብ። እንተተኻኢሉ ከዓ ቮለንቲርስ ተልዮም ከዓኒ ብወለንታ ዋላ ካብ ደገ ከይዶም ምስ መንግስቲ እስራኤል ጎኒ ንጎኒ ኮይኖም እንታይ መበገሲኡ ካይደጋገም ዝኹነታት እዚ እንተዝምርምሩ ዝሓሸ ኮይኑ ይስምዓኒ። የቐንየለይ። ጽቡቕ ኪዳነ። ተኽለ ክትኣቱ ትኽእል ኢኻ ድሕሪ ክብረኣብ። ትከታተለና እንተሊኻ። እወ፣ ክዛረብ ኣይኮንኩን። ጥራሕ ኣብኡ ከሎ እንታይ መስለካ፣ ኣብታ ብዛዕባ ናይ ኢሳያስ ክድምድም እየ ደልየ ዘለኹ። ጽቡቕ። ኢሳያስ እንታይ ኢሉ ኣብታ ኢንተርቪው? ብጣዕሚ ኣገዳሲት ነጥቢ፣ ኣብ ልዕሊ እተን ክዳነ ዝጠቕሰን ዝጸንሐ ኩነታት ናይ ኢትዮጵያ ኢሉ ኣዝዩ ዘሰክፍ እዩ። ኣዝዩ ዘሰክፍ እዩ። እወ ሓቂ፣ ኣዝዩ ዘሰክፍ። ሕጂ ኣዝዩ ዘሰክፍ ምባሉ። ኣነ ተኽለ እየ፣ ደሓን ድሕሪ ወዲ ተስፉ። ኦኬ፣ ኦኬ። ቀጽል ክብረኣብ። ምባሉ እንታይ እዩ እንድሕሪ ክንብል ኮይና፣ ኣብ ናይ ኢትዮጵያ ከ እንታይ ኢሉ ምልስ ኢሉ፣ ውስኽ ኣቢሉ ከ እንታይ ይብል? ንሕና ነዚ ናይ ኣብይ መንግስቲ ዝኽፈል መስዋእቲ ክንከፍለሉ ድልዋት ኢና እዩ። ስለዚ ኢሳያስ ጉዳይ ናይ ኤርትራ ኣይኮነን ዘሰክፎ። ኩሉ ምስትንክር እዩ ናይዚ። እቲ ጉዳይ ናይ ኤርትራ ኣይግድሶን እዩ። ናይ ኤርትራ ኩነታት ኣይኮነን ዘገድሶ ዘሎ። ሕጂ ኣብ ውሽጢ ናይ ኢትዮጵያ ኮይኑ ኩነታት የሰክፍ ኣሎ፣ ገለ ኣሎ፣ ከምዚ ክገብር እየ፣ ከምዚ ክገብር እየ ኢሉ ኦልሬዲ ነግረና ኣሎ። ኢሳያስ ከይዱ እዩ። ኦኬ፣ ኣብ ናይ ኢትዮጵያ ኩነታት ኣትዩ እዩ። ሕጂ ብዛዕባ ጉዳይና ክንገብር ኣለና። ንሕና ሃገር ናበይ ገጻ ትኸይድ ከም ዘላ I think very clear እዩ። ሕጂ ኢሳያስ እንታይ ኢሉ? ጉዳይ ናይ ዶብሲ ክንዲ ዋጋ ይሃብናየን ቅድም እንተኾነ ሕጂ እውን ኣይንህቦን ኢና ኢሉ። በዚ ነንኣሽቱ ነገራት ከ ኣይንድህለልን ኢና። ንሕና ብጣዕሚ እንታይ ሽሙ እዩ እቲ ተመክሮ ኣለና፣ ውህሉል ተመክሮ ተማሂርና ኢና እዩ ዝብል ዘሎ። ስለ ዝተምሃርና ሕጂ ኣብቲ ዓበይቲ ነገራት ኣብኡ ኢና ክነተኩር ይብል ኣሎ። እዚ ናይ ዶብ ዶ ገለ ዶ እዚታት ገለ መለ። ብኻሊእ ሸነኽ ከኣ እኮ ክብረ እንታይ ኢሉ ኸ መስለካ ኣብኡ ኸ ናይ ወያን ናይ ኩነታት ባድመ ሕጂ ከም ጸጋ እውን ጠቒሳቶ ጸኒሓ ካብ ሕጂ ዝነበሩ ኣዝዩ ተበላሽዩ። ሕጂ መሬት ኤግዛክትሊ። ብኻሊእ ሸነኽ ከኣ ኣለና ኢሉ። ኣይንግደሰሉን ኢና። ነዚ ንእሽተይ ኢና ንሪኦ እዩ። ሕራይ እምበኣር ንሕና እታ ልኡላውነት ናይቲ ሃገርና የገድሰና እዩ። መሬትና ገና ዘይተመልሰ መሬትና የገድሰና እዩ። ጉዳይ ውሽጣዊ ናይ ኢትዮጵያ ዘይኮነስ ናይ ኤርትራ ውሽጣዊ ጉዳይ እዩ ዘገድሰና። እቲ ናይ ሃገርና ድሕሪት ምትራፍን እቲ ናይ መንእሰያት ናትና ፍልሰትን ጸገማት ናይ ሕብረተሰብናን እዩ። እቲ ውሽጢ ኢትዮጵያ ዝሳቐ ዘሎ፣ ኣብ ሱዳን ዝሳቐ ዘሎ፣ ኣብ ውሽጢ ኤርትራ ዝሳቐ ዘሎ ህዝብና፣ እዚ ኩሉ እዩ ንዓና ዝምልከተና። ስለዚ እዚ ናይ ኢሳያስ ጉዳይ ንወድእ። ኤርትራ ናይ ኢሳያስ እዩ ጸገም እዩ። ናይ ሲስተሚክ ሲስተም የለን። ኢሳያስ is the system። ከምዚ እየ ዝሪኦ ኣነ። ስለዚ ነዚ ጉዳይ ናይ ኢሳያስ ክንውድእ ኣለና ኣይ በሃላይ እየ። Thank you። ግርም። ተኽለ። ሃሎ፣ ሃሎ፣ መምህር ኪዳነ። ጽቡቕ፣ ጽቡቕ። ኪዳነን ወድ ተስፉን ከኣ ከመይ ሓዲርኩም? እንኳዕ ከኣ ብደሓን መጻኹም። ብጣዕሚ ደስ ድብል ትንተና እዩ። ማለት ኣነ ኣብቲ ብዛዕባ ናይ ኢሳያስ እቲ ቃለ መጠይቕ ዝገበርዎ ትንተና ብጣዕሚ ጽቡቕ እዩ፣ መሃሪ እዩ። ከነስተባህለሉ ዘለና ነጥብታት እዮም ኣቢሎም። ብጣዕሚ ከኣ የመስግኖም ማለት እዩ። እቲ ኣቀራርባ ጽቡቕ ገይሮም ፍሬም ገይሮምልና እዮም። ከምኡ እውን ጸጋ ሓብትና ኣትያ ዝሃበቶ ኮመንት ብጣዕሚ ኣገዳሲ እዩ፣ ክስቆረና ይግብኦ። ኣነ እንታይ እየ ዝብል፣ ኣብቲ ከይጽይቀሎም መታን ጽቡቕ እንድዮም ኣቕሪቦሞ ዘለዉ፣ ኣብኡ ስቕ ኢለ ሃበስ ቀደስ ተበልኩሲ ክስታይ ኣይኮነን። ኖ፣ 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 ምጽያቕ ዝበሃል የለን። ሕጂ ናጻ ርእይቶ እዩ። እወ፣ ሕጂ እንታይ እዩ እቲ ክልቲኦም ዘምጹልና ዘለዉ፣ ንሕና እንታይ ንግበር እዩ? ናይ ኢሳያስ እኮ ንሕና ወይ ደኣ ልምዲ ወሲድናዮ ኢና። ኢሳያስ ከምዚ ኢሉ ከምዚ ተዛሪቡ ኢልና ክዝረብ ስለ ዘለዎ ኢና ንዛረብ እምበር፣ ኣብ ዝሓለፈ እዋን ወድ ተስፉን ኪዳነ ሓጎስን እንታይ እዮም ኢሎምና? ኣብ ኤርትራ ዘሎ ስርዓት ሃገራዊ ሓይሊ ኣይኮነን። ተወዲኡ እኮ እዩ። ስለዚ ሃገራዊ ሓይሊ ኣይኮነን እንተ ደኣ ኢልካዮ፣ ንልኡላውነትካ ኣብ ዋጋ ዕዳጋ ዘእቱ ሓይሊ እዩ። ዋላ ሓንቲ ብእውጅ መንገዲ ማለት እዩ። ብእውጅ መንገዲ እዚ ሓይሊ እዚ ንነብሱ እንታይ ኣጠሚቕዋ? ኣነ ሃገራዊ ሓይሊ ይኾንኩን ኢሉ እዩ። ሕጂ እምበኣር ኤርትራውያን፣ እቲ ናህና ተቃውሞ ናቱ ዓቕምን ብቕዓትን ናብ ዝተፈልየ ኣካይዳ ናይ ቃልሲ ይዕደም ኣሎ ማለት እዩ፣ ኩሉ ተቃውሞ ኤርትራ። ምኽንያቱ ሕጂ ጥራሕ ናይ ፍትሒ ሕቶ ኣይኮነን ዘለና። እታ ሃገርና እውን ኣብ መዋጥሮ እያ ኣትያ ደላ። ኣብ ዋጋ ዕዳጋ ዘእቱ ኩናት ዝፅሕትር ከም ዝፅሕትር እኳ ንፈልጥ ኢና፣ ግን ነቲ ዘሎ ናይቲ ዞናና ኩነታት ተጠቒሙ ንዓና ኣብ መዋፅኦ ዘይብሉ መዋጥር ክእቱ ዝደሊ ኣዕናዊ ሓይሊ ስለ ዝኾነ እዚ ናይ ኢሳያስ ጉጅለ። ሕጂ እምበኣር እዚ ብጥራሽ ክስታይ ወዓል ሕደር ብዘይብሉ መንገዲ ንሕና ኣገባባትና ከነፅፍፍ እዩ ዝግባኣና። እቲ ተቃውሞና በዚ መልክዕ እዚ ናህሩ ክቕይርን ኣገባቡ እውን ከመሓየሽን እዩ ዝግባኣና ማለት እዩ። ምክንያቱ ሕጂ ስቕ ኢልካ ጥራሕ ንሕና ከምዚ ናይ ፍትሒ ተቃለስቲ ኢና እሞ ንፍትሒ ክመፅእ ጥራሕ ኣይኮነን። ፍትሒ ክመፅእ at the same time ከዓ እታ ፍትሒ ክመፀላ እንደልያ ሃገር እውን ከም ሃገር ኮይና ክትፀንሓና ኢንታክት ክትፀንሕ እውን ድርብ ቃልሲ የድልየና ኣሎ ሕጂ ማለት እዩ። ስለዚ እቲ ቃልስና በዚ መሰረት እዚ ይረዝንን ይኸብድን ኣሎ ኮይኑ እዩ ዝስማዓኒ ማለት እዩ። እቲ ፅቡቅ ዘምፅዎ ከዓኒ ከም በዓል ኢሳያስ ዝኣመሰሉ ዲክቴተርስ ወይ ከዓ ሰባት ኣብ ዓለምና እቲ ሳይኮሎጂካል ፕሮፋይል ናቶም ሳይኮፓትስ እዮም፣ ኣይግድሶምን እዩ። እቲ ብዛዕባ ኤርትራ ሓሲቡ ይፈልጥን እዩ። ብዛዕባ መንእሰይ ኤርትራ፣ ህዝቢ ኤርትራ ተሰቂርዎ ይፈልጥን እዩ። ምክንያቱ ኢሳያስ በቲ ንሱ ዝኣለሞ ቲያትር ንሓንሳእ ብኡ ይሕጎስ፣ ንሓንሳእ ብኡ ይጭነቕ። ስለዚ ናቱ ቲያትራት እዩ ዝሰርሕ ማለት እዩ። ኣብቲ ንሱ ዝሰርሖ ኢሳያሳዊ ቲያትር ከዓኒ ንጥፍኣት እዩ ዝዕድም እምበር ንህይወትን ቀፃልነትን ናይ መንእሰይና ይኹን ንራህዋን ቅሳነትን ናይ ህዝብና ብጥራሽ ሓሲቡን ኣብ ግምት እትይዎን ኣይፈልጥን ማለት እዩ። ስለዚ እቲ ዲስትራክቲቭ ኔቸር ናይዚ ዲክቴተር እዚ ብግቡእ ክስቆረና ኣለዎ። ሳይኮፓት ምዃኑ ማለት ብዙሕ ግዜ ተዛሪብና እናብዚ ደንበ ፍትሒ ብዙሕ ኣናሊሲስ፣ ብዙሓት ፈሊጣውያን ነቲ ናቱ ሳይኮሎጂካል ፕሮፋይል እውን ተንኪፎሞ እዮም፣ ተዛሪቦምሉ እዮም። ኩላህና እውን ተዛሪብናሉ ኢና። ሕጂ እዚ ብጥራሽ ተረዲኡና ከምቲ ኪዳነ ሓጎስ ዝበሎ ኢሳያስ ብስራት ሒዙ ክመፅእ ኣለዎ ኢልና ትፅቢት እውን ክህልወና የብሉን። ምክንያቱ ኢሳያስ ኢሳያሳዊ ተግባር ጥራሕ እዩ ክገብር ዝኽእል ወይ ኢሳያሳዊ ቲያትር እንደገና ንዓና ተዋሳእቲ ናይቲ ናቱ ቲያትር ንክንከውን ጥራሕ እዩ ክዕድመና እምበር ነቲ ኤርትራዊ ኣጀንዳ ይኹን ኤርትራዊ ትፅቢታት ከንፀባርቕ ኣይክእልን እዩ ዝብል ርእይቶ እዩ ዘለኒ። ስለዚ ብጣዕሚ ፅቡቅ ኣናሊሲስ እዩ። እቲአን ብሰለስተ መኣዝን ምርኣየን ዝበለን ኪዳነ እውን ኣገደስቲ እየን። ሕጂ እንታይ እቲ ግዳማዊ ሸነኻት ማለት እዩ፣ እቲ ናይ ከባቢና ዘሎ ጂኦፖለቲክስ፣ ኣህጉራዊ ጂኦፖለቲክስ፣ ንሕና ከዓ ውሽጣዊ ጉዳይ። ሕጂ እቲ ወሳኒ እቲ ናይ ውሽጣዊ ጉዳያትና ኣብ ኤርትራ ማለት እዩ። ኣብ ኤርትራ ውሽጣዊ ጉዳያትና ክንብል ከለና ከዓ ደንበ ተቃውሞ፣ ደንበ ተቃውሞ ክስቆሮ ኣለዎ፣ ካብ ህውተታ ክወፅእ ኣለዎ፣ መደባቱ ከነፅር ኣለዎ፣ ፖለቲክኡ ፅቡቅ ገይሩ ከዋድድን ከፅፍፍን ይዕደም ኣሎ ብመድረክ ማለት እዩ። እቲ መድረክ እዚ ዝዕድመና ዘሎ ነዚ እዩ። ስለዚ እዚ ክርዳኣና ኣለዎ። ስለዚ ብጣዕሚ ፅቡቅ፣ ኣነ ብጣዕሚ መሃሪ ኣናሊሲስ እየ ዝብሎ ማለት እዩ። የቀኒየልና፣ ክብረት ይሃበልና። ግርም፣ ተኽለ፣ you stay online ደሊኻ። So ካብዚ ቀፂለ ናብ ካሊእ ሓድሽ ሕቶ ክኣቱ እየ። ምናልባት ናይ ሓደ ቁሩብ ዘርኡ ንእሽተይ ትበርህ ነገር ኣላትኒ ኣዘኻኺርኒ ተኽለ ሕጂ። ኦኬ። ሕጂ ኣብ ምንታይ ንደምድም መስለኩም ኣብዛ ጉዳይ እዚኣ? ሓደ ክቕፅል ምዃኑ ኢሳያስ፣ እዚኣ ቀዳመይቲ ክፋል እያ መስለኒ። ክቕፅል እዩ። እወ፣ ካልኣይ ንሕና እንታይ ንግበር? ምክንያቱ ሓው ክብረ ኣብ እንታይ ኢሉ? ኣብ ኤርትራ እኮ ስርዓት የለን ኢሉ። ልዕላውነትና ኮነ ውሽጣዊ ጉዳይ ስርዓት ከይገበርና ሲ ስርዓት የለን ኢሉ። That's it። ስርዓት ስለ ዘየለ፣ ናይ ኤርትራውያን ስርዓት ስለ ዘየለ በስመራ ዝኾነ ይኹን ንፅበዮ ካልኦት ሓይልታት ብጉዳይና ክውስኑ እዮም። ስለዚ እዚ ከገድሰና ኣለዎ። ካልእ ደምዳም ክንገብረላ ደሊና ዘለና ኢሳያስ ሓደጋ ሃገር እዩ። እዚኣ ንፍለጣ፣ ሓደጋ ሃገር እዩ። ኩሉ ናቱ ሙቭስ ንሃገርና ብጣዕሚ ሓደገኛ እዩ። ካልእ ሓደጋ ዞና እዩ። ኩሎም ሓይልታት ይፈልጥዎ ኣለዉ። ኣብ ጆርጅ ሜሰን ዩኒቨርሲቲ ሕጂ እንታይ ኢሎም ኣለዉ? ኣብቲ ምርጫ ናይ ኢትዮጵያ ኢዱ ከእቱ እዩ ኢሳያስ። ጆርጅ ሜሰን ዩኒቨርሲቲ ሓደ ካብቲ ኮርስ ዝህቡ እዮም ብዛዕባ ናይ ኤርትራ፣ ናይ ኢትዮጵያ እዚታት። ሕጂ ኢዱ ከየእቱ ንኢሳያስ ክትጥንቀቑሉ ኣለኩም ይበሃል ኣሎ። ሕጂ ሓደጋ ዞና እዩ። ኣህጉራዊ ሽግር እዩ ኢሳያስ። ሰለስቲአን ካይንገድፈን። ሓደጋ ሃገር እዩ፣ ሓደጋ ዞና እዩ፣ ኣህጉራዊ ሽግር እዩ። ኣህጉራዊ ሽግር ስለ ዝኾነ ናይ ዓለም ኣገዲስና ኣይኮነን። እንታይ ደኣ ዓለም ኣብኡ ኢዳ ከተእቱ እያ ማለትና እዩ። ስለዚ ንሰለስቲአን ማዕረ ማዕረ ክንሪአን ኣለና። ሕጂ ኸዓ እታ ሓንቲ ደምዳም ከ እንታይ ክንገብር ኣለና? ብዛዕባኡ እዩ። ንህዝብና ኣይኣምንን እዩ፣ ብዛዕባ ህዝብና ኣይግድሶን እዩ፣ ብዛዕባኡ እዩ ዝዛረብ ዘሎ። ተመልከቱ እሞ ንእሽተይ ኣብነት ኣብ ርእይዎ። ፈሊጣውያን ኢትዮጵያ ተኣኪቦም እንታይ ንግበር ኢሉ ይሰምዖም ኣብቲ ኣኼባ። ኢሳያስ ከ ፈሊጣውያን ኤርትራውያን ተኣኪቦም ኣካቲዑ ዶ ፈልጥ? ኣዛሪቡ ዶ ፈልጥ? ስለዚ እዚ ሰብ እዚ ብጉዳይና እንዳተፃወተ ስኢልና ክንርኢ ንኽእልና። ስለዚ እታ ተኽለ ዘለዓላ ሕጂ እንታይ ንግበር እዩ። ኣብ ጉዳይ ወያነ ኻ ኩላና ከነስተባህለላ ኣለና። ናይ ወያነን ናይ ኢሳያስን ባእሲ ጸረ ህዝቢ ኤርትራ እዩ። ንሕና ኢና ንኸፍሎ ዘለና እቲ ባእሲ ምስ ወያነ ናቱን ክሒራ። ካልኣይቲ ነጥቢ ብጉዳይ ወያነ፣ ጉዳይ ወያነ ኣብ ኢድና፣ ኣብ ጉዳይ ኤርትራ ኢዳ ተእቱላ። ኩሉ ስራሓት ወያነ ንጠቕሚ ኤርትራ ኣይኮነን። ገለገለ ናይ ተቃውሞ ደንበ ከምዚ ንወያነ ሒዝካ ቁም ነገር ዝግበር ይመስሎም። ንሕና ኤርትራውያን ነፍስና ክኢልና ኣብ ውሽጥና ወያነ፣ ኣብይ፣ ኣሜሪካ፣ ሩስያ ኢዳ ደይተእትወሉ ፖለቲካ ከመይ ንገብር እዩ ዝሕቶ። እዚኣ ክንጥንቀቐላ ኣለና። ገሊኦም ናይ ጸላእየይ ጸላኢ ዶ ገለመለ ዝበሃል ዶ ገለ ሒዝካ ወያነ ዝበሃል ኣብ ፖለቲካና ክኣቱ የብሉ። ኩሉ ኢትዮጵያ ብምልእታ ዶባ ኢትዮጵያ ናታ ሽግር ትፍታሕ፣ ንሕና ናህና ሽግር ንሕና ንተዓረ፣ ናብ ጉዳይና ነተኩር። እዚኣ ሓደ ካብቲ ቀንዲ መሰጅ ወይ መልእኽቲ ክልያ። የቐንየለይ። ጽቡቕ መልእኽቲ። ግን ኣብዚ ዝጠቐስካዮ ናይ ጆርጅ ሜሰን ዳት ኢሳያስ ሲ ኣብ ምርጫ ኢትዮጵያ ኢዱ ከእቱ እዩ፣ ስለዚ ጥንቃቐ ክግበረሉ ኣለዎ ዝብል፣ እንታይ ዝብል ምሳሌ ኣሎ? ጭራ ንብሪ ኣይትሓዝ፣ ተሒዝካ ኣይትልቀቕ እዩ። እዚ ሓንሳብ ጥሒሉስ ብዛዕባ ኢትዮጵያ እዩ እቲ ተገዳስነቱ ዘሎ ክንብል እንዲና ጸኒሕና። ስለዚ እዚ ምርጫ እዚ ናበይ ገጹ ክኸይድ ኣለዎ? ኣብቲ ኢንተንሽንስ ናቱ እውን ብዛዕባ ምርጫ ከይጠቐሰ እንከሎ ወይ ደኣ ከም ዝበልካዮ ኣብ ዝመጽእ ይቕጽል ይኸውን እምበር ይርአ። ስለዚ ሲ ጠጠው ክበሃል ክብል፣ ካብዚ ንድሕሪት ክመልሶ ዝኽእል ነገር ኣሎ ዶ ይመስለኩም? በዚ ዝኸዶ ዘሎ ምስ ኣብይ ምስ ዞሩ ኣብኡ ከለኻ፣ ምስዛ ናትካ ተኽለ ክልተ ኣገደስቲ ነጥብታት ኣልዒሉ ነይሩ። ብጣዕሚ ኣገደስቲ እየን። ንሕና ብሰፊሑ እኳ ቅድሚ ሕጂ ተዛሪብናለን፣ ሎሚ እውን ታይምሊ ይመስለኒ። ሓንቲ እታ ሳይኮሎጂካል ፕሮፋይል ናይ ዲክቴተር ኢሳያስ ኢንክሉድድ። ካልኣይ እንታይ ኢሉ ተኽለ? ኢሳያስ ጥራይ ክኸውን ዝኽእል፣ ኢሳያስ ካልእ ክኸውን ኣይክእልን እዩ። ስለዚ ኢሳያስ ናይ ኢሳያስ እዩ ክገብር። ሕጂ እንታይ ከኣ ርእየ መስለካ ኣብ ሶሻል ሚድያ፣ እዞም ፖለቲከኛታት፣ ዓበይቲ ፖለቲከኛታት ኣብ ኢትዮጵያ ኣለዉ፣ ንወያነ ክጻረፍ ገለ መለ ምስ ወያነ ከምዚታት ክብል ምስ ወያነ ናህና እያ። ወያነ ጸገም ድሕር ኮይና ጸገም ናህና እያ። ናይ ወያነ ነገር ኣይምልከቶን እዩ ኢሎም ዝዛረቡ እቶም ፖለቲከኛታት ናይ ኢትዮጵያ ማለት። ዳሕራይ ሕጂ ከዓ ለንቅነ ዝረኣዮም ኣሎ። እቲ ቅልቅል ቅልቅል ምባሉ ኣብይ ኣብዚ ለንቅነ ጥራሕ ክንደይ ግዜ ነስመራ ተመላሊሱ ነይሩ? ሓደ ሰለስተ ኣርባዕተ ግዜ ተመላሊሱ ነይሩ። ሕጂ እቶም ፖለቲከኛታት ናይ ኢትዮጵያ ንሱ ጥራሕ ስለ ዝኾነ ስርሖም፣ እቲ ዝካየድ ዘሎ ነገራት ይርድኦም እዩ፣ ይረኣዮም እዩ። እቲ ዴንጀር ናይቲ ክልቲኣቶም ምትእስሳር ይረኣዮም እዩ። እዚኣ ሃገር እዚኣ ኸይዳ፣ እዛ ኣብ መሬት እዚኣ ኸይዳ እኮ እያ ዓዱ ኮይና። እቶም ለባማት ካብኣቶም ማለት እዩ። እወ፣ ካብ ጭቡጥ ሓበሬታታት እዮም ዝብገሱ። ጽቡቕ ዝመላለስ ዘሎ ክብሉ ቀንዮም ማለት እዩ። ሕጂ ኸ እንታይ ዝብል ሕቶ የልዕሉ ኣለዉ? ንሕናሲ ባሕሪ ዘይብልና፣ ኣፍ ደገ ዘይብልና፣ እንታይ ዝኸውን እንታይ ሽሙ ኢና እዚ መዓት ገንዘብን መዓት ንዋትን ንነይቪ ዶ ገለ ዶ ኢልና ናይ ካልእ ኣጀንዳ እዩ። ናይ ካልእ ሓይልታት ኣጀንዳ እዩ ኢሎም ከዓ እታ ሽሙ። ሕጂ እቲ ነገር ዝተጠናነገ ብዙሕ ነገር ኣሎ ኣብዚ። እዚ ኩሉ ክነልዕሎ ምናልባት ነዛ ፈኖ እዚኣ ኣይበቅዕ ንኸውን። ግን እዚ ናይ ኢትዮጵያ ናይ ባሕሪ እዚ ባሕሪ ሓይሊ ክትፈጥር ምፍታን፣ እሞ ኸዓ ክንደይ ቢልዮን፣ እሞ ኸዓ ፈረንሳ ኸዓ ኣብዚ ጉዳይ እዚ፣ ነቲ ጉዳይ ብጨረታ ወሲዳቶ፣ ነዚ ጉዳይ እዚ እንታይ ትገብሮ ኣላ? ማክሮን ንባዕሉ ኣዲስ ኣበባ መፂኡ ነይሩ፣ ድሕሪኡ እቲ ነገር ተፈራሪሞም ማለት እዩ። ሕጂ መን እዩ ዝኸፍሎ ዘሎ? ካብቲ ዝኾነ መንግስቲ ኣብ ኢትዮጵያ ዘሎ። ይትረፍ ዶ ቢልዮንስ፣ ሚልዮናት ከማን፣ እቶም ናቱ እንታይ ሽሙ ቢሮክራሲ እውን ክኸፍል ይኽእል የለን። ሕጂ እቲ ነገር እንታይ እዩ? ሰፊሕ ነገራት ኣሎ። ሸርሕታት ኣይኮነ። ኣይ ዋሕድ ጥቕሙ እዩ ዝሰርሕ ዘሎ። ናይ ኢሳያስ ሸርሕታት ኣይኮነን። ንሕና ሲጅ ሜንታሊቲ የብልናን። ኩሉ ብሸርሒ ንሪኦን ኢና። ኣብ ኩሉ ቦታታት ናይ ዓለም ሕልፊ ብሕልፊ ኣብ ተሃዋሲ ቦታታት ኩሉ ግዜ ጥቕሚ ዘለዎ ሓይልታት ይተሓላለኽ እዩ። ቀይሕ ባሕሪ ኣገዳሲ እንታይ ሽሙ እዩ፣ ጎደና እዩ፣ ናይ ንግድ እዩ። ስለዚ ኣብዚ ግዜ እዚ ከዓ እቲ ናይ ኮመርሻል እንታይ ሽሙ ላዕሊ ከይዱ ስለ ዘሎ፣ እዚ ቦታ እዚ ኣገዳሲ እዩ። ንኤሮጳ የገድሳ እዩ፣ ንኣሜሪካ የገድሳ እዩ፣ ንኩሉ እቲ ከባቢ ዘሎ ዓድታት የገድሶም እዩ። እሞ ኩሉ ነንጥቕሙ እዩ ዝተሓላለኽ ዘሎ። ንሕና ኣንፎርቹነትሊ ሳይኮሎጂካል እንታይ ሽሙ ፕሮፋይል ዝበላ ተኽለ ኣብኣ ክፀቅጥ፣ ኣብኣ ክምለስ፣ ሓደ ቨሪ ሜንታሊ ኣንስቴብል ዝኾነ ብዕድመ ዝደፍአ ኣብ ገለ ሽግር ሒዙና ክኸይድ ይኽእል እየ ዝብል ኣነ። ፀገም ዘሎ ካብ ኤርትራ ሲስተም እዩ፣ ንሱ እዩ እቲ ሲስተም፣ ንሱ እዩ ዝውስን። እሞ እዚ ሰብ እዚ ሕጂ እውን ኣብ ገለ ነገራት ክንወፆ ዘይንኽእል መቃቕሎ ከየእተወና ከሎ፣ ነዚ ውልቀ ሰብ እዚ ከም ውልቀ ሰብ ክንሪኦ ኣለና። ፀገምና ናይ ውልቀ ሰብ ፀገም። We have to strategize ነዚ ጉዳይ እዚ እየ ዝብል ኣነ። Thank you. ኪዳነ፣ ቅድሚ ናብ ካልእ ሕቶ ምሕላፈይ ትብሎ ኣሎ ዶ? ዋል ዓቕምና እዩ ዝሃርም ዘሎ ኢሳያስ። ዓቕምና ይሃርም ስለ ዘሎ ክሳዕ መዓስ ኢና ንጽበ? እወ፣ ዋላ ክጥቀመሉ እዩ ንድኽመትና፣ ወያነ ክትጥቀመሉ እያ ንድኽመትና። ኢትዮጵያ ሓንሳብ ኣብ መስመር ዘለኻ ኪዳነ ክሳዕ ዝውድእ። ኦኬ። እወ፣ ሕጂ ድኽመትና ይጽንቀቕ ኣሎ፣ ወሲኮል ዓቕምና ይጽንቀቕ ኣሎ። ሕጂ ዓቕምና ጌርና ከምታ ወተሱ ዶላ ስርዓት ተኺልና ነብስና ክንከላኸል ንጓየ። Thank you. የቐንየለይ። መን ክብል ኣብ መስመር? ሄሎ፣ መምህር ገብሩ፣ ጳውሎስ እየ መምህር። ደሓን ዶ? ከመይ ቀኒኹም? ጳውሎስ፣ ከመይ ቀኒኻ? ደሓን ኢና። ሰላም እዩ፣ ይመስገን። ግርም። ግርም። እንታይ እዩ ሕቶኻ ወይ ርእይቶኻ? እወ፣ ሓንቲ ርእይቶ ኣላትኒ፣ ሓንቲ ኸ ሕቶ እየ ክሓትት። ጽቡቕ። እታ ርእይቶይ እዛ ሕጂ ክብራ ትዛረበላ ጸኒሑ፣ እዚ ኢትዮጵያ ሌናት ገዚኣቶ ዝበሃል ኣጽዋር ወይ ዕላማ ዘለዋ ናይ ባሕሪ ገለ፣ እሶም እዮም ዝህብዋ ዘለዉ፣ እቶም ኣውሮጳውያን። I don't know፣ ወይ ናይ ዌስት ሓይልታት። እወ። ኣብ ኒውስ ኣንቢበ ነይረ። ኣብ ወርሒ ታሕሳስ ጥራይ 9 ቢልዮን ዝኣክል ዶላር ዝኣክል ናብቲ ቁጠባ ናይ ኢትዮጵያ ኢንጀክት ገይሮም ወይ እወ። ሰሊዖም ወይ ከዓ ይእትዮም ዝብል ኒውስ ርእየ። እዚ ከዓ ውድድር እዩ ኣንጻር ቻይና ወይ ገለ። ሕጂ I don't know ዕላምኦም ናቶም እንታይ ኣይግድሶም እዩ። ነታ ዕላምኦም ሲ ናይ ኤርትራ፣ ናይ ኢትዮጵያ ወይ ናይቲ ከባቢ ሰላም ኣይግድሶም። ኣንጻር ቻይና ኢሎም ወይ ኣንጻር ዝኾነ ሓይሊ ኢሎም ንስራቶም ረብሓ ንምግባር ንሕና ኲናት ንእቶ ኣይግድሶም። ቀንዲ ዕላምኦም እውን ኣጽዋር ንምሻጥ እዩ። ኣብዚ ትሰምዖ ሲ ብዛዕባ ዕዳጋ ናይ ኣጽዋር የግደሱ እዮም። ሰራሕተኛታት ከይስገብዎም ወይ ሰራሕተኛታት ከይብልዎም ወይ እቲ ኢኮኖሚ ንክቕፅል ኣፅዋር ናይ ምስራሕ ከም ዕዳጋ እዮም ዝርእይዎ። ሓደ ፖይንት እዩ። እንደገና ነቲ ኣንፃር ንቻይና ኢሎም ሲ ምትእትታው ይገብሩ ኣለዉ። ሕጂ ያ ንሕና ኣደኖ ምድላዋት ከድልየና እዩ። ካልእ ርእይቶይ ከዓ ሲ ኣደኖ እቲ ፀገማትና ክንፈርሖ የብልናን። ማለት ምፍልላይ ናትና ሲ ክንዘራረበሉ እዩ ዘለና። ስቕ ኢልና ፈሪሕና ካብ ደሓር ሽግር ምስ መፀ፣ ሽግር ኣብ ኣንቲ እዩ ኦረዲ ሽግር ምስ ኣምፀ ካብ ሽግር ካብ ምብካይ ኖርማል እዩ። ትፍልሊካ ምዝራብ ነውሪ ኣይኮነን። ዘለካ ፀገም ናይ ዝኾነ ናይ ፖለቲክስ ድዩ፣ ናይ ከባቢ ድዩ፣ ናይ ምዕብላል ድዩ፣ ናይ ምጭዋይ ድዩ፣ ፀገም የብሉ ምዝርራብ። ከም ትብሎ ማለት እዩ ንጋባእ ምባል። ሕጂስ እንተዘይፈራሕና ይሓይሽ። እንደገና ርእይቶ ተተዛረበ ሰብ ዝኾነ ተበለ፣ ኣይ ኩሉ ሰብ ይምልከቶ እዩ ኣብቲ ዓዲ። ስለዚ ክፈላጥ ኢሉ ወይ ንኻልእ ክውንጅል ኢሉ ወይ ከብል ኢሉ ኣይኮነ። ፀገም ኣሎ፣ ፀገም ንዘራረበሉ ዘብል ከዓ ኣይኮነን። ልክዕ ከምዚ ኣውሮፓውያን ዝገብርዋ ወይ ከምቶም ምዕቡል ዓለም ዝገብርዎ ዘለዉ እዮም። ፀገማት ኣለዎም፣ ይፃረፉ፣ ይበኣሱ፣ ኣብ ባይቶ የብሉ፣ ግን ኣብ ኩናት ኣይከዱን እዮም። ካብኡ እዩ ዝውዳእ እቲ ሽግር። ሕጂስ ከምኡ ዓይነት ልምዲ ወይ ክነተኣታቱ ኣለና። ከምኡ ሲ ኖርማል እዩ፣ ምፍራሕ ኣይኮነን። ኣይንፍራሓዮ፣ ንዘራረበሉ ዝብል ርእይቶ እዩ ዘለኒ። ካልእ እታ ሕቶይ ኢሳያስ how is he፣ ከመይ ገይሩ እዩ ዝሰርሕ ዘሎ ኣብቲ ዓዲ? ከመይ ገይሩ እዩ ነቲ ዝኾነ ለውጢ ሓይልታት ስቕ ከም ዝብሉ? ብዙሕ ሰብ ነዚ ዝኸይድ ዘሎ ኣይፈትዎን እዩ። ግን ብፍርሒ ብራዕዲ እዩ ደካይ ዘሎ። ሕጂስ I don't know ብኸመይ ከብሉ ክፈትሕዎ ክእሉ፣ ብኸመይ ክተሓገዙ ክእሉ እቶም ኣብ ውሽጢ ዘለዉ። ሕቶ እዩ፣ I don't know መልሲ ተረኽቦ ተብልዎ ትኽእሉ፣ ግን ከመይ እዩ እቲ ኣካይዱስ ከመይ እዩ ዝኸይድ ዘሎ? ክሓትት ደልየ። Thank you መምህር ዘሩ ኩልኹም። የቐኒልና ጳውሎስ። ወል፣ እቲ ሕቶ ናባኹም እዩ፣ ርእይቶኡ ሂብሎ ኣብቲ ርእይቶ። ካልኣይ፣ እዚ ሰብ ዝሲ፣ እቲ ህዝቢ እናለለዮ እንከሎ፣ ጸረ ህዝቢ እናሰርሐ እንከሎ ሲ፣ how is he able to survive as a leader ዝብል ሕቶ እዩ፣ ከም ዝተረዳእኮ። ስለዚ፣ መን ይመልሰሉ? ዋ፣ ብሰንክና ዘሩ፣ ብሰንከይ፣ ብሰንክኻ፣ ብሰንኪ ክብረ ኣብ ሓሚቕና። እንከላይ ብሰንኩ ጳውሎስ፣ ንሕና ነፍሲ ወከፍ ኤርትራዊ ሲ፣ ነፍሲ ወከፍ ምትእኽኻብ፣ ነፍሲ ወከፍ ሃገራዊ ውልቀ ሰብ ኤርትራዊ እንታይ ኢና ንጽበ ዘለና? ክሳዕ መዓስ ሃገር እንዳበረሰት ሲ፣ ምድጋፉ ንስርዓት ካብቲ ዝኸፍአ ገበን እዩ። ምጽራሩ ብሓሳብ ደረጃ ጽቡቕ እዩ። ግብሪ ተደይተሓዊስዎ ግን ትርጉም የብሉን። ስለዚ ነፍሲ ወከፍና ሓላፍነት ንስከም። ኣብ ምብራስ ሃገርና፣ ከነዕርዮ ተደይክኢልና፣ ጠጠው ከነብሎ ተደይክኢልና፣ እቲ ፍልሰት፣ እቲ ጥሜት፣ እቲ መከራ፣ እቲ ማእሰርቲ፣ እቲ መቕተልቲ፣ ንሕና ሓላፍነት ንሰከም። ሓላፍነት ተሰኪምና ብግብሪ፣ ኣብ ግብራዊ ቃልሲ ንጽመድ። ንሱ ኣብ ምጽያቕ ጽምዶ ኢሉ ይዛረብ ኣሎ። ንጸምድ ኢና ምስ ዓቢ ኾና ኢሉ። ሕጂ ጸላኢ ሃገር፣ ኣብ ጽምዶ ኣቱ ኣሎ። ሕጂ ንሱ ናይ ስለያን ናይ ተን ዝርካበን ገንዘብናን ኣብ ሽግር የውዕለን ኣሎ። ንሕና ግን እቶም ደቂ ነቲ ሃገር ዓቕምና ከኣ ኣብ ጽምዶ ክንኣቱ ይከኣልናን። ኣይከኣልናን። እዚ ጳውሎስ፣ ዋስ ናተይ ናህካን ሽግር እዩ። ኣነ ሓላፍነት ክስማዕ ኣለኒ። ሓላፍነት ተሰሚዕኒ ኸኣ ካብቲ ዘለኽዎ ናይ መረረ ፖለቲካ ንቕድሚት ከይደ ኣብ ግብሪ፣ ዋ፣ ጸሚዶም እንድዮም እቶም ስውኣትና ነጻነት ደሃቡና እኮ ደሞም ከፊሎም፣ ጻዕሮም ከፊሎም፣ ስድራ ቤቶም ገዲፎም፣ ትምህርቶም ገዲፎም እንድዮም። ስለዚ ኣብ ጽምዶ ንእቶ። ንሳ እያ ከይዳ ብዘይ ወዓል ሕደር። ማለት ሽግር እንዳኸፍአ፣ እንዳኸፍአ፣ እንዳኸፍአ ይኸይድ ስለ ሓንሳብ ዘሎ። ኪዳነ ይወድእ። ያ፣ ኦኬ። ወዲኤ ኣለኹ፣ ወዲኤ ኣለኹ። ስለዚ እቲ ሽግር ናህና እዩ። እቲ ሃገራዊ ሓይሊ ሰነፍ እዩ። ሓቂ፣ ፍረት ክስምዖ ሓቂ፣ ኣለዎ። ሓቂ፣ ሓቂ። እንታይ ኢሉ መን ኢኻ ትብሎ? ማርክ ትዌይን፣ ወዲ ሰብ ጥራሕ እዩ ዝሓፍር እዩ። እዚ ተደሕፊርና ኸኣ ኣብ ምብራስ ሃገር ኢድና ሕሰቦ እሞ ሓው ዘሩ እቲ ቆልዓ ኣብ መስመር ዘለኻ እታ ኮምፒውተርካ ዶ ከተጥፍኣ? ንሕና ኣይከኣልናን ንብሎ ንዛረቦ ኣለና። እቲ ቆልዓ ጠምዩ ደሎ ኣብ ኤርትራ ይዛረበና ኣሎ። እታ ኣደ፣ እታ ሓፍቲ ንበይና ኮይና ሓዳራ ተካይድ ዘላ ትዛረበና ኣሎ። እቲ እሱር ይዛረበና ኣሎ ብግብሪ። ኣብ ባሕሪ ዝጠልቕ ደሎ ይዛረበና ኣሎ። ንሕና ግን ክንሰምዖ ኣይከኣልናን። ክንሰምዖ ግብራዊ መልሲ እዩ ዘድልዮ፣ ትንተና ኣይኮነን ዘድልዮ። ስለዚ ናህና እቶም ኤርትራውያን፣ ኤርትራ ሓደ ሰብኣይ ክጻወተላ ከሎ ስኒ ሓሚቓ ነብስና ከነድሕን ኣይከኣልናን። ስለዚ ንሕና ኢና እቶም በደለኛታት። ኢሳያስ ኣይ። የቐንየለይ። ኦኬ። መን ክብል ኣብ መስመር ዘለኻ? ሃሎ። ሃሎ። ሃሎ፣ መን ክብል? ከመይ ሓዲሮም? መድሃኔ መምህር። መርሓብ መድሃኔ፣ ከመይ ሓዲርካ? ከመይ፣ ከመይ? ደሓን ኣለና። መምህር፣ ሃየ፣ ከመይ ሓዲሮም መምህር? ከምኡ እውን ኪዳነ ወተስፉ። ኩሎም ደሓን እዮም። ይጽበዩኻ ኣለዉ። ጽቡቕ ሕራይ። መኣዲ ንጋባእ መቂራትና እና መጺና። ግርም፣ ግርም፣ እንኳዕ መቀረ። ጽቡቕ። ሕጂ ብቐዳማይ ዝሓተትኮን ሕቶ እየ ንተስፉን ንመምህር ንኪዳነ ሓጎስን ክሓቶ ደልየ። ምኽንያቱ ብቐዳማይ ተመሊስለይ ካብ ዶክተር ሳልሕን ካብ ተኽለን ማለት እዩ። ኣናዘር ካልእ ሓሳባት እንተሎ ኢለ እየ ክሓትት ደልየ ማለት እዩ። ዝክረን ብተን ሕቶ ዋላ ክሓቶ? ሕተቶም ዳ። ኦኬ። እንታይ ነይረን እተን ናይ ብቐዳማይ ሕቶይ? ፖለቲካዊ ኦፖዚሽን ፓርቲ ተቃውሞ እንታይ ማለት እዩ? ህዝቢ ኤርትራ ብኸመይ ክርድኦ ንደልዮ? እዚኣ እታ ሓንቲ ሕቶይ ማለት እዩ። ካልኣይቲ ሕቶይ ከዓ፣ ከምታ ብቐዳማይ ንዶክተር ሳልሕን ተኽለን ተሓተትክዎ፣ ዓበይቲ ነገራት ኣብ ኤርትራ ክቕይራ ዝኽእላ ሓሳባት፣ ማለት ነቲ ዘሎ ሬዥም ከውድቓ ዝኽእላ ሰለስተ፣ ሰለስተ። ሳልሰይቲ ክሓታ ደልየ ዘለኹ ከዓ፣ ሲቲዘንሺፕ ኣይደንቲቲ እንታይ ማለት እዩ? እዚኣ ብቐዳማይ ጽቡቕ ገይሩ ተኽለ ገሊጽዋ ነይሩ። ካብኣቶም እውን ቁሩብ ርእይቶ ደልየ ነይረ። ምኽንያቱ ከም ንሪኦ፣ ከም ሓውና ጳውሎስ ዝተዛረቦ፣ ኣብ ፖለቲካ ኩላ ግዜ ናይ ረብሓን ናይ ጉያ ጉያን መን ቀደመን እዩ። ሕጂ ንሕና ከዓ ብኩሉ ክነብላ፣ ብተወሳኺ ማን እንተ ንጳውሎስ ክምልሰሉ፣ ፖለቲካ ኩላ ግዜ ሚቹዋል ኢንተረስት ክህልዎ ኣለዎ። ኣባና ግን ዚሮ ኢና ዘለና። ሓደ ከምዚ ሕጂ ክገልጾ ዝጸንሐ ኪዳነ፣ ነፍስና ብሌም ጌርና ዕላማና ኣብቲ ፎካስ ንገብረሉ ሞር ኮንሰንትሬት ንገብር ኣለና። ኣብቲ ክግባና ዝኽእል ክብል ደሊ በዚ ማለት እዩ። እተን ሰለስተ ሕቶ ገሊጽ፣ ክሊር ኮይና ኣለዋ። What is opposition party? ህዝብና ከመይ ክርድኦ ኣለዎ? እተን ንቃለሶ ዘለና ንህዝቢ ኢና። እወ። ኦራይት። ኦኬ። እወ። መድሃኔ ከምቲ ዝበሎ እዚአን ኣብ ዝሓለፈ እዋን፣ how to respond to the Ethiopian encroachment on our sovereignty ኣብ ዝብል ኣርእስቲ ዘቕረብናሉ፣ ኣቕሪብዎን ዝነበረ ሕቶታት እየን። ፕሮባብሊ ካባኻትኩም ምናልባት ስፍሕ ብዝበለ ወይ እውን ብኻሊእ መገዱ ክትገልጽሉ ደልዩ ኣሎ። ኣውራ ከዓ ንህዝቢ ክቐርብ ደልዩ ኣሎ። እንደገና ኪዳነ ጀምር እስኪ። ኦኬ፣ እታ ሲቲዘንሺፕ ኢሉ ደልዓላ መድሃኔ ከባድ እያ፣ ቀላል እያ። ከባድ ዝገብራ እንታይ ይመስለኩም? እቲ ሃገርነት ሲቲዘንሺፕ ብበዓል ፈረንሳ እንድዩ ተጀሚሩ። ትርጉም ናይ ሲቲዘንሺፕ ሕጂ፣ እቲ መበገሲ ክወስዶ ደልየ ዘለኹ፣ ሲቲዘንሺፕ ብዓይኒ ፈረንሳ ሶይል፣ እቲ መሬት፣ እቲ ስርዓት፣ እቲ ሲስተም ሕጂ ናብ ደምን ናብ መንነትን ናብ ገለመለን ኣይከይድን እዩ ይብሉ። ብጀርመን ከዓ ሳንጉዊን ይብሉ። ደም፣ ደም እዩ። ንሓደ ኤርትራዊ ዝገብሮ ኤርትራዊ ደም ክህልዎ ኣለዎ። ሕጂ እዚ ንዓና ይርብሸና እዩ። ክስቶ ዓጋመ እዩ፣ ክስቶ ከምዚ እዩ፣ ክስቶ ከምዚ እዩ፣ ብዙሕ ነገራት ኣሎ። ንኣብነት ትኺለ ክኣትዎ እቲ ጉዳይ ኣብ ኣይቮሪ ኮስት እንታይ እዮም ድብላ ዲቮሪ ገለ መለ እወ ኣብ ኣይቮሪ ኮስት ሲ ካብቲ ከባቢ ዝተሰዱ ነቲ ፖለቲካኦም ዳርጋ ዓብሊሎሞ። ምስ ዓብለልዎ እንታይ ኢሎም ኣብ ባሕጉኡ ኣብ ኣይቮሪ ኮስት ዘይተወልደ ቀርፅ ኣይምረፅ ገለ መዐቀኒ ገይሮምሉ ማለት ሰለስተ ወለዶ ገይሮም። እወ ሕጂ ንሕና ከዓ ሶይል እቲ ሲቲዘንሽፕ ሲ ናይ መንነት ከምዚ ኣነ ንስኻን ምሽ ኬኔድያንስ ኢልና ኣለና ካናዳውያን ኢልና ኣለና ኣነ ንስኻ ወተሱ ካናዳውያን። ሕጂ ኣብ ኤርትራ ግን እቲ መንነት ዓብዪ ሚዛን ኣለዎ መስፍናዊ ሕብረተሰብ እዩ። ሕጂ ኖ ዜግነት እኮ ጥራሕ ናይ ወረቐት ጉዳይ ዝኾነ ኤርትራዊ ክኸውን ይኽእል እዩ እንተበልና ዋላ ከምኡ እንተበልና ብግብሪ ህዝቢ ክቕበሎ ኣይኮነን። ደቁ እዮም መንነቱ ዝቆፅሮ። መሬቱ ማለት እዩ። እወ እወ ሕጂ ክልቲኡ ሕውስዋስ እዩ። ኖ ኤርትራዊ ደማዊ ናይ ደም ክልተ ወለዶ ሰለስተ ወለዶ ተደኮንካ ኤርትራዊ ኮንካን ክንብል ኣሸጋሪ። ሕጂ እታ ስቴት እታ ደውላ ክትፈትሖ እያ ባዕልና ምስ ሰራሕና እያ። ግን ኩላህና ኤርትራውያን ብዘይካ ኢሳያስ ሲቲዘንሽፕ የብልናን። ሕጂ ናሽናሊስት ኢና ኣይንሓስብ። ሕጂ ንቃለስ ዘለና ከዓ ዜግነት ንምርካብ ዜግነት ማለት ስቴት የብልናን ማለት እኮ እዩ። እወ የብልናን የብልናን እታ ስቴት ነፃ ኣላ ብኣህጉራዊ ደረጃ እታ ምሕደራ ግን ዋላ የማነ ከማን ልኡኽ ናይ ኢሳያስ እምበሪ ዜግነት የብ ዜግነት ማለት እንታይ ማለት እዩ? ንዓና ራዳዳኣና ንንጋባእ ናህካ ድሌት ናህካ ተኣሽሙት ትገልፀሉ ትዋሳኣሉ ማለት እዩ። ንጡፍ እዩ። ሕጂ እስኻ መምህር ዘሩ ኣብ ለንደን ኣንተ ኮንካ ትመርፅ ትምረፅ ትቃወም ንመንግስቲ ካናዳ። ሕጂ ሶሻሊ እታ ኔሽን ኩሉ ግዜ ማለት ስኒ ሶሽዮሎጂካል እንከላ እያ እቲ ስምዒት ገለ ካናዳዊ ኮይኑ ይስማዓካ እዩ። ብወረቐት ካናዳዊ ኢኻ መምህር ዘሩ፣ ብግብሪ ግን ዝያዳ ኤርትራዊ ኢኻ ሶሻሊ። ሕጂ ንሕና እቲ ቃልሲ እንታይ እዩ? ናይ መሰል ቃልሲ ማለት ንሕና ሃና መሰል ተኸቢሩ ስኒ ዜጋታት ናይ ኤርትራ ንጡፍ ዜግነት። ስለዚ ሲቪካዊ ሃገርነት ንብሎ ዜግነታዊ ሃገርነት ንብሎ ከዓ ንሱ እዩ ማለት እዩ። ስለዚ ሕውስዋስ እዩ ኤርትራ ከምዚ ክኸውን ኣለዎ ተበልና ብዙሕ ቁም ነገር የብሉን። ክልቲኡ ሕውስዋስ እዩ። ሕውስዋስ ስለ ዝኾነ ነዚ ከመይ ነመሓድሮ እታ ስቴት ኦፍ ኤርትራ እታ ናይ ብሓቂ ናይ ህዝቢ ኤርትራ ደውላ ምስ ሃነፅና ዜግነት ማለት ከምዚ እዩ ኢላ ንሳ ክትውስነልና እያ። ግን ብክብሪ ክንከይድ ምክንያቱ ፖለቲካና ሲ ካብ ትግራይ ድመፁ ድዮም ካብ ኢትዮጵያ ድመፁ ድዮም ካብ ሱዳን ድመፁ ድዮም ካብ ዓረብ ድመፁ ድዮም ዋስዮም ኣብኡ ዝተወልዱ ኣብቲ ሃገራዊ ናፅነት ተራ ተፃዊቶም እዮም። ሕጂ ኣብዚ ብዙሕ ዘሸግረና ከዓ ከምኡ እዩ። ኢሳያስ ዓጋመ እዩ ክስቶ ከምዚ እዩ ክስቶ ከምዚ እዩ። ሕጂ ሶሽዮሎጂካሊ ንኣትዎ ኣለና ነታ ሃገርና ማለት እዩ። ካልእ ከዓ ስለዚ እዚ ከቢድ ሕቶ እዩ ሓቲቱ። ግን ናይ ኣይቨሪ ኮስት ኣብነት ኣቕሪበ ኣለኹ። ክልቲኡ ከመይ ጌራ ተመሓድሮ እታ ደውላ ህዝቢ ኤርትራ ባዕሉ ክውስኖ እዩ። ስለዚ ንቕድም ስቴት ክንሰርሕ ፈረንሳ ሃገርነት ንጠቐም ኖ ናይ ጀርመን እባ ክንብል ኣድላይ ዋላ ፈረንሳ እውን ፈጥፈጥ እያ ኢላ ሕጂ መሓጀብ ገይረን ምስ መፅኣ ኖ ሴኩላሪዝም ሴኩላሪዝም ኢላ ብኽያት እያ ኣትያ ዋላ ፈረንሳ እውን። እቲ ኔሽን ኩሉ ግዜ ሶሽዮሎጂካል ፋክተር ኣሎ። ተሳትፎ ንምንታይ ድና ንብል ኩሉ ኤርትራዊ ስኒ ኤርትራዊ ኮይኑ ክስምዖ ኣለዎ። ሕጂ ኤርትራዊ ክትከውን እንታይ ክትከውን ኣለካ? ነምበር ዋን ህግደፍ ክትከውን ኣለካ። ካልኣይ ንኢሳያስ ክትኣምኖ ኣለካ። ስለዚ እዚ መዐቀንታት እዚ ክፈርስ እዩ። ምክንያቱ ንኩላህና ኣይተማልአን። ንቋየቆ የለናን ሕጂ ብግብሪ ኢና ንዛርብ። ንኩላህና ስለ ዘይተማልአ እቲ ኤርትራውነት መብዛሕ እቲ ግሮስ ማርጅ ኩሉ ማርጂናላይዝድ ኮይኑ እዩ ብኤርትራ። ስለዚ ንቃለስ ዘለና ንምንታይ ናይ ብሓቂ ዜጋታት ክንከውን ነዊሕ ጉዕዞ እዩ። ናይ ብሓቂ ዜጋታት ክንከውን ንቃለስ ኣለና። ካልእ ከዓ ንእሽተይ ሕቶ ዝሓትት መሲሉኻ ደንጀረስ ሕቶ እዩ ዝሓተና ዘሎ መድሃኔ። ተቃውሞ እንታይ ማለት እዩ? ሌላ ኣይኮነን። ኣይዲ ናይ ብሓቂ ተቃውሞ ማለት ደዋ ካብቲ ዝመርሕ ዘሎ ዝበለፀ ማለት እዩ። መነባብሮ ህዝቢ ዝቕይር። ሕጂ ኤርትራ እንታይ ሽግር ኣለና? ሕጂ ዋላ ኣነ መንግስቲ እየ ገለ ይበል ስራሕ መንእሰይ የለን፣ ሕክምና ህዝቢ የለን፣ ትምህርቲ ህዝቢ የለን፣ ኣፎርደብል ሃውሲንግ የለን። ተዓቃኒ እዩ ፖለቲካ ስቕ ከም ድላይካ ኣይኮነን። ሕጂ እቶም ፓብሊክ ጉድ ንብሎ እቶም ናይ ህዝቢ ጸጋታት ተሳኢኖም ስለዚ እንዲ ዝስደድ ዘሎ። ሕጂ ተቃውሞ ማለት ኣብ ኤርትራ እንታይ ማለት እዩ? ህዝቢ ንዓዱ ዝመልስ፣ ስራሕ ዝፈጥር፣ ህዝቢ ዘስምር፣ ሕክምና ዝህብ፣ ኣፎርደብል ሃውሲንግ ዝህብ፣ ትምህርቲ ዘምህር ከምዚ ማለት እዩ። ሕጂ ኣነ ፖለቲካዊ ተቃውሞ እየ ክብል ውልቀ ሰብ ይኹን ዋላ ውድብ ምትእኽኻባት ነዚኦም ክምልሶ ኣለዎ። ህግደፍ ዝቋየቕ ኣይኮነን። ንህግደፍ ሞ ወያነ እውን ትቋየቆ ኣላ። ስለዚ ካብ ቆይቂ ወፃኢ ህዝቢ ዘቀይር ኣከያይዳ፣ ህዝቢ ዘስምር ኣተሓሳስባ፣ ብውሕዱ ካብቲ ዘሎ ዝበለፀ እዚ ተቃውሞ ይበሃል። ይቐኒየለይ። መምህር ሰምዓኒ እንተሊኻ ሕቶ ኣሎ ካብ ፌስቡክ። ኤደን መንግስቲ ኣብ ሓንቲ ሕቶ ኣላታ። እንታይ ትብል ዘላ? እንታይ ኢላ ፅሒፋትለይ? ኩናት እንተተወሊዑ ሰራዊት ኤርትራ ምስ መን እዩ ክውግን ዝሓይሽ? ምስ ወያነ ዋላስ ምስ ኢሳያስ? እቲ ሰራዊት ብዘይ ዋላ ሓደ ፀግዒ ምውሳድ ነቲ ክፍጠር ዝኽእል ኩናት ንረብሓ ኤርትራ ከውዕሎ እንታይ ተኽእሎ ኣሎ ብወገንና? ወገን ተቃውሞ ማለት እዩ። እዚአን ሕቶ። ኦኬ። ሰላማኻትኩም ክቡራት ኣሕዋት። ሓዝዋ እዛ ሕቶ እዚኣ ግርም። ግርም። እወ። መድሃኔ ዴንጀረስ ሕቶ ሓቲትሎ። እወ። ጽንሓኒ ሕጂ እንታይ ይመስለካ? መሰረታዊት እያ። ኩሉ እዚ ንሕና ንገብሮ ንቃለሶ ገለመለ ኣብዚኣ እዩ ሰንተር ዝኸውን። ኣነ ብሕፅር ዝበለ ክምልሰሉ። እዚ ሰፊሕ እንታሽሙ ዝደሊ ዋላ እንታሽሙ ክንገብረሉ ንኽእል ኢና ሓንቲ ፈነወ። ግን ኣብዚኣ ክብሎ ዝደሊ ሓንቲ ነገር ኣላ። እሱ ኸ እንታይ እዩ? ብዛዕባ መን እዩ ወዲ ሃገር ወይ ሲቲዘን መን እዩ ንዝበሃል ሕቶ እዚ ሃገር ስፐሲፊክ ከምቲ ክዳነ ዝብሎ ዝፀንሐ ኣብ ኤርትራ ሕጂ እዚ ጉዳይ እዚ ኩሉ ግዜ መሰካትዐና እዩ። እታ ሃገር ትበሃል ነገር ማለት ኣብ ፅንፅንታ ምስ በፅሐት ክሳብ ሕጂ ሃገር ኮይና የለና እየ ዝብል ኣነ ብናተይ ተረድኦ። ንሕና ደቂ ሃገር ኣይኮናን። ኦኬ? ሕጂ ክምልሰን እየ። ሕጂ እታ ነገር እንታይ እያ? ደቂ ኣርባዓ ዝበሃሉ ነይሩ። ንካትዓሉ ነርና እቶም ደቂ ኣርባዓ መን እዩ? በዓል ዝሞት እዮም። እንታወት እዮም? ኢልና ንካትዓሉ ነርና። ሕጂ እቲ ኤርትራዊ ሃገርነት ወዲ ሃገርን መንን እዚ ኣብ ክትዕና ነይሩ። ሕጂ እዚ መዓልቦ ኢኻ ተብፅሖ። መዓት ኢኻ ተብፅሖ መስለካ? ናይ ሓባር ውዕል ምስ ገበርካ። እቲ ናይ ሓባር ውዕል ከ ናይ እቲ ኮንስቲቱሽን ንብሎ እዩ ማለት። ስለዚ ናይ ሓባር ውዕል ክሳብ ዘለ ዘይብልና ንሕና ነዚ ጉዳይ እዚ ዲፋይን ክንገብሮ ይንኽእልን ኢና። እዚ ናይ ኮምፕሮማይዝ ጉዳይ እዩ። ኤክስክሉድድ ዝኸውን ኣሎ፣ ኢንክሉድድ ዝኸውን ኣሎ። ኩሉ ኢንክሉድድ ይኹን ኢልካ እውን ክትሰማማዕ ትኽእል ኢኻ። ግን ናይ ሓባር ውዕል ኣብ ትገብረሉ ኩነታት ኢኻ ዝትውስኖ። ሞት ሲቲዘንሺፕ ርእይቶ ክህልወና ይኽእል እዩ ብዛዕባ ሕጂ ግን ደፊኒቲቭ ኣንሰር ክንህብ ኣይንኽእል ኢና። ሓደ ብዛዕባ እታ ካልኣይቲ ሕቶ ናቱ ኸ ብዛዕባ ተቃውሞ መን እዩ ትብል ሕቶ ንሕና ተቃውሞ ኣነ ብምንታይ እየ ዲፋይን ዝገብሮ መስለካ? ወዲ ሃገር ክኸውን ነፍሱ ማለት እዩ። ወዲ ሃገር ክኸውን ኣለኒ ኢሉ ዝቃለስ ወይ ኤርትራዊ ክኸውን ኣለዎ ኢሉ ክኸውን ኣለኒ ኢሉ ዝቃለስ እዚ እቲ ተቃዋማይ ዝብሎ ኣነ። Yes. ሕጂ እቲ ተቃውሞ እቲ ኣብ ኤርትራ ዘሎ ኩነታት ገለ እታ ሃገር ከም እንታሽም ከም ጂኦግራፊካል ስታይል ከም ባንዴራ ገለ መለላ ኤርትራውያን ግን ኣይኮኑን እቶም ኣብኣ ዘለዉ ህግደፋውያን እዩ። ስለዚ ኩልና ኤርትራውያን ክንከውን እንድሕር ኮይና ክንቃለስ ኣለና ማለት እዩ። ስለዚ ኤርትራውያን ክንከውን ኢና። እቲ ህግደፍ እንተኾነ ኤርትራዊ ክንገብሮ ኢና ንቃለስ ዘለና። ስለዚ ተቃውሞ እቲ ናይ ተቃውሞ ቃልሲ ናይ ሃገርነት ቃልሲ እዩ። እቲ ተቃዋማይ ማለት ብወገነይ ኣነ ኤርትራዊ ክኸውን ዝቃለስ ዘሎ እዩ። ከምዚ እየ ዝገልፆ ማለት እዩ። Thank you. ፅቡቅ። ኣይ ኣብታ ሰለስተ ከይረሳዕካያ ፅናሕ፣ ከይረሳዕካያ ሰለስተ ዝሓተተን ሕቶታት ሲ ንስርዓት ዝኸውድቆ ዝኽእላ ወይ ንኢሳያስ ሰለስተ ዓበይቲ ነጥብታት ሲ እንታይ እንታይ ክትጠቕሱ ትኽእሉ ኢሉ ነይሩ። Well፣ ኣብዚ ክሪስታል ቦል የለን ወይ እወ፣ ማጂክ። እወ። ሓድነት ሃገራዊ ሓይሊ። ኖ፣ ኖ፣ ኣብዚ እንታይ ይመስለካ? ሕጂ ኣብዚ ኣነ ብወገነይ እንታይ ዝብሎ ኣብ ዘመናዊ 21 ክፍለ ዘመን እንዲና ዘለና ኢፌክቲቭ ቃልሲ ንሓደ ዲክቴተር ቀይርካ ሓደ ዘላቒ ሕብረተሰብ ማለት ሰላም ቅሳነት ዘለዎ ሕብረተሰብ ክትገብር ተኾንካ ህዝባዊ ናዕቢ ክትፈጥር ኣለካ። ስለዚ ሶሻል ሙቭመንት ምፍጣር ከዓ እዚ ብጣዕሚ ኣገዳሲ እዩ። ኣብቲ ናይ ሎሚ ኣርስታትና እውን ሓደ እዩ ነይሩ ነርክበሉ ይመስለንን። እዚ ሕጂ ኣክል ዶ ገሎ ዶ ዝበሃል ኣብኡታት ክኣቱ ይደለኒ። ሕጂ ዘፍርሐ ክትዕ ስለ ዘለዎ ግን እንታይ እታ ሓንቲ ነገር ኣብዚ ክብላ ዝደሊ፣ ሓደ ክልተ ሰለስተ ዝበሃል ነገር ቾይስ የብልናን። ብምርፃም ችግር ክንፈታሕ ኣይንኽእልን ኢና። ሓንቲ ዘላ እንታይ እዩ? ህዝብና ባዕሉ ችግሩ ክፈታሕ ኣለዎ። ህዝብና ብዘይ ዝኾነ ይኹን ናይ ወፃኢ ተሳትፎ፣ ብዘይ ዝኾነ ይኹን ናይ ወፃኢ ፅልዋ፣ ብኤርትራዊ ዓቕምን ብኤርትራዊ ሓይልን እንተተቓሊሱ ጥራይ እዩ ሓንቲ ሃገር ክፈጥር ዝኽእል። እታ ኤርትራ ትበሃል ናቱ ገይሩ ብናቱ መልክዕ ብናቱ ድሌት ክሃንፃ ዝኽእል ብኸምኡ ዓይነት ዝኸይድ ጥራይ እዩ። ስለዚ እቲ ሓንቲ እንኮ መተካእታ ዘይብላ ኣገባብ ቃልሲ ዘላና በውን ዓብያ ሶሻል ሙቭመንት ከመይ ይፍጠር፣ ከመይ ጌርካ እንታሽሙ ትገብሮ፣ እዚታት ቅድሚ ሕጂ ተኻቲዕና፣ ሕጂ እውን እንተኾነ ኣገዳሲ ስለ ዝኾነ ክንደግሞ ንኽእል ኢና። ግን ኣብዚኣ ጥራሕ ክሓፅረሉ ንግዜኡ። ታንክ ዩ። መምህር ዘሩ። ብዛዕባ ሓንሳብ ንክብረኣብ ተኣሽሙ ከነፅረሉ። ብምርፃም ክንፈትሖ ይንኽእልን ኢና ምባልካሲ ከምዚ ብረታዊ ጎንፂ ማለትካ ድዩ? ኣቮይድ ትገብር ዘለኻ ተዘየሎ እጅገና ሰብሲብና ንራፀሞ እንዲና ዘለና። ኖ፣ ምርፃም ማለት ብረታዊ ጎንፂ ማለት እዩ። ኣነ ዝብሎ ዘለኹ ፅቡቅ ግርም ክበርህ ኢለ። ግርም ግርም እንኳዕ ኣብራህካ እዚኣ። ንሕና ብብረታዊ ወይ ብጎነፃዊ መንገዲ ነዚ መንግስቲ እዚ ይኹን ንዝመፅእ ዘሎ መንግስታት ይኹን ኣብ ዝኾነ ይኹን ዓለም እውን ክግበር የብሉን በሃልቲ ኢና። ኣኽሳሪ ኣገባብ ቃልሲ እዩ። ስለዚ ዝኾነ ይኹን ኤርትራውያን ምስ ኤርትራውያን ዘጓንፅ ብብረት ማለት ዘቃትል፣ ከምዚ እስራኤል ዘሎ ዶ ዋላ ካልእ ዶ ብትሕቱ ማለት እዩ። ብልዑል ደረጃ ካብ ደረጃ ሃገር ከምዚታት ከይፍጠር ንሕና ኣጥቢቕና ኣጥቢቕና ነተሓሳስብ ንኹንና ኢና። ብኤርትራዊ ብሰላማዊ፣ ሰላማዊ እኳ ክንብል ኣይንኽእልን፣ ግን ብህዝባዊ ናዕቢ ነዚ መንግስቲ እዚ ክነልግሶ ንኽእል ኢና። ተገይሩ እዩ፣ ንሕና እውን ክንገብሮ ንኽእል ኢና። ኦኬ። ናይ ኤደን ኣሎ እወ፣ ናብኡ እየ ዝምለስ ዘለኹ። ስለዚ ኪዳነ በል፣ ኤደን ዘቕረበት ሕቶ ኦኬ፣ ኩናት እንተተላዒሉ ሰራዊት ናበይ ክውግን እዩ? ዋ። ሓንሳብ ቅድሚ ምጅማርካ ኪዳነ፣ መን ክብል? ሄሎ፣ መድሃኔ። እሞ ኪዳነ ይምልስ ስለ ዘሎ ንኤደን፣ ተጸበ ቁሩብ፣ ተጸመም። ሕራይ፣ ሕራይ፣ ሕራይ። ኦኬ፣ ኪዳነ፣ ቀጽል። ዋ፣ ኩናት ኣይረድ እምበር፣ ኩናት ተተላዒሉ፣ እቲ ሰራዊትና ደኣ ሃገራዊ ሰራዊት እዩ እኮ። ሃገራዊ ሰራዊት ምስ ሃገሩ፣ ምስ ልዑላውነቱ እዩ ጠጠው ድብል። ነጻነታዊ ሰራዊት እኮ እዩ እቲ ብኤርትራ ዘሎ። ንባድመ ዝተኸላኸለ ሰራዊት እኮ እዩ። ድሌት ህዝብና፣ ኣባል ህዝቢ እንድዩ፣ ኣካል ህዝቢ እንድዩ፣ ድሌት ህዝቢ እንድዩ ዘድልዮ። ምኽኣል እዩ ስኢኑ ንህግደፍ ምልጋስ እምበሪ፣ እዚ ሰራዊት እኮ ሰራዊት ህዝቢ እዩ፣ ወዲ ህዝቢ እዩ። ስለዚ ሰራዊትና ምስ ሃገርና፣ ንሕና ነጻነታዊ ሰራዊት፣ ናይ ህዝቢ ሰራዊት፣ ወዲ ህዝቢ፣ ካብ ኣዃይ፣ ካብ ገለ፣ ካብ ኩሉ ክፍልታት ናይ ኤርትራ ዝተዋፅአ ኢና ንቆፅሮ። እዚ ሰራዊት እዚ ሰራዊትና እዩ። ሰራዊት ህዝቢ እዩ፣ ወዲ ህዝቢ እዩ፣ ምስ ሃገሩ ጠጠው ይብል። ኣንደር ዝኾነ ይኹን ኩነታት፣ እንታይ ድዩ ተገይሩ? ህዝብና እንታይ ድዩ ገይሩ? ብኣንድነት ገይሩ ኣትይዎ ሃይለ ስላሴ። ብረት ኣልዒሉ ከዓ ተቓሊስዎ፣ 30 ዓመት ደም እዩ። ሕጂ ከዓ ንሕና እዚ ሰራዊት እዚ ሃገራዊ ሰራዊት፣ ናይ ህዝቢ ሰራዊት፣ ወዲ ህዝቢ፣ ኣብ ነጻነት ኤርትራ፣ ኣብ ፍትሒ ጠቕሚ ዘለዎ ኢና ጌርና ንሪኦ። ኣካልና እዩ፣ ውሉድና እዩ፣ ምስ ሃገሩ ጠጠው ይብል። ወያነ ኦኬ፣ ቀጽል። ትምጻእ፣ ኣሜሪካ ትምጻእ፣ ኣብይ ይምጻእ፣ ምስ ሃገሩ ጠጠው ይብል። ሕጂ ህዝቢ ኤርትራ ፈታዊ ሃገሩ እዩ። ህዝቢ ኤርትራ ሃገራዊ እዩ። ህዝቢ ኤርትራ ኸ ልዑላውነቱ እታ ክሳብ ሕጂ ዝኹሉ ደም እዩ፣ ዝሓለፈ 60 ዓመት ደምፃ ነጻነቱ እንድያ። ነዚኣ ጠጠው ክብል እዩ። ኩናት ይሃሉ ኣይሃሉ ነዚኣ ጠጠው ክብል እዩ። እዚ እቲ መልሰይ። ጽቡቕ። እሞ ኣነ ኸኣ ክሓት ዝደሊ ኖ፣ መምህር፣ መምህር እስከ ሓንሳእ ሰምዓኒ ኣለኻ ዶ? ኣይ ቲንክ ክልተ ሰለስተ ፓርት ነይሩ እቲ ሕቶኣ መስለኒ። ሕጂ ሲ ክስታይ ከይትብለና ክንትንክፈላ። እታ ሓንቲ እንታይ እያ ነይራ? ምስ መን ጠጠው እንተበለ እዩ ዶ ሓሸ እንድያ ነይራ? እሳ ተመሊሳ ኮይና ተሰሚዓትኒ። እታ ካልኣይቲ ግን እንታይ ትብል ነይራ? ንኤርትራ ዘርብሕ ሲ፣ ንኣብነት ሲ ነዚ ሰራዊት እዚ እቲ ኤርትራዊ ውሕስነት ንክገብር ማለት ናይ ኢሳያስን ናይ በዓል ኣቢ ቲያትርን ገዲፉ ሲ፣ ኤርትራዊ ረብሓ ንኸረጋግፅ ሲ እንታይ ተኽእሎ ኣሎ? እቲ ሰራዊት ብዘይ ዋላ ሓደ ፀግዒ ምውሳድ እቲ ክፍጠር ዝኽእል ኩናት ንረብሓ ኤርትራ ክውዕለሉ ዝኽእል ተኽእሎስ እንታይ ኣሎ? ኣሎ ድዩ ጭቡጥ ነገራት? እዚ ሃገራዊ ሰራዊት ንብሎ ዘለና ሰራዊት ናይ ኤርትራ ሲ፣ እዚ ክገብር ኣላ እታ ካልኣይቲ ክፋል ናይታ ሕቶኣ ማለት እዩ። ስለዚ እዚኣ ከዓ ገለ ምናልባት ወስተበሉና ኢለ እየ። ኦኬ፣ እሞ፣ ኦኬ፣ ክብረ ኣብ ናባኻ ክመጽእ እንዴ፣ ብዝኺዳነ ዝሃቦ መልሲ፣ እዚ ጽሉል ሰብ እዚ፣ እዚ ስርዓት እዚ ኢኒሽት እንተገይርዎ እቲ ውግእ ኸ እንታይ ይኸውን? ቀጽል ክብረ ኣብ። እዎ፣ ሕጂ፣ ሰራዊት ናሕና፣ ኣብ መንጎ፣ ኣብ ውሽጢ ሓንቲ ሃገር ማለት ጎረቤትና ነናሕዱ እንድሕሪ ተራጺቡ ሲ እንታይ እቲ ግደናቱ ክኸውን ዘሎ? ድሓር፣ ዓቕምታት ከለዎ ድዩ ንከምዚ ዓይነት ኩናት ዘጠቕምና ስታ ክገብሮ እያ ትብል ትሕቶ መስለኒ። ሕጂ መጀመርያ ብዛዕባ ሰራዊት እንተኮይኑ፣ ሰራዊት ኮመን ወይ ከዓ ናይ ሓደ ፖለቲካዊ ውሳኔ መፃወቲ ክኸውን የብሉን። ሰራዊት ዓላምኡ ክንሃንፆ ከለና እንድሕር ወይ ሰራዊት ንምንታይ እዩ ዝብል? ናሽናል ዲፈንስ። ናሽናል ዲፈንስ እንታይ ማለት? ነቲ ባውንድሪስ ናትካ ከይድፈር ዝከላኸል እዩ እምበር ናይ ፖለቲካዊ መፃወቲ ይኮነን። ኦኬ፣ ሕጂ፣ ሕጂ እኮ ከምኡ እዩ ዘሎ። ኢሳያስ ሕጂ እቲ ጆኪንግ ናይ ኢሳያስ ቅዋም ጽላለ የለን። ናቱ ሓንሳብ ኢትዮጵያ፣ ሓንሳብ ኡጋንዳ፣ ሓንሳብ ኣብ ኮንጎ ገለመለ ዝገብሮ ዘሎ እዚ ዕንደራታት እዚ ጠጠው ክብል ኣሎ። እዚ ነውሪ እዩ ሓደ። ስለዚ እቲ ሰራዊት ናትና ካብታ ደቡብ ከይዱ ኣብ ውሽጢ ኢትዮጵያ ዝዋጋሉ ብዝኾነ ይኹን ምኽንያት የለን። ወላ እቶም ኢትዮጵያውያን እኮ ይብሉ ኣለዉ፣ ኢሳያስ ኣብ ጉዳይና ክኣቱ ወያነ ናትና ጸገም ይብሉ ኣለዉ። እወ፣ ኢትዮጵያ ኢሳያስን እዩ። እቲ ወያነን እንድሕሪ ኣብን እንድሕሪ ኣብ ውግእ ገጢሞም፣ ወል፣ ንሕና ወላ ሓንቲ ታሽሙ የብሉ። ንሕና ንጥቕምና እንታይ ክትከውን ኣለዋ ኢልና ምስ ሓደ ደው ኢልና ምስ ሓደ ክነጥቅዕ ወላ ሓንቲ ጥቕሚ የብልና። ኣብኡ እንድሕሪ ተጠቂዕና ኸ? ዳሕራይ ብዛዕባ ሰራዊትና እንተኮይኑ ኣነ ብዙሕ ሓበሬታ የብለን። እንታይ ዓይነት ኣኽእሎ ኣለዎ፣ ገለ ኣለዎ፣ እዚታት ገለ መለ። እዚ ሰራዊት እዚ ናትና ዶብ ጥራሕ እዩ ክከላኸል ዝኽእል፣ ክከላኸል ክዓቕሙ ኣለዎ ድዩ? እዚታት ሓደ ግዜ፣ I think፣ ኣብዚ ብናይ ኢንተርናሽናል ስታንዳርድ ብምጥማት እቲ ናቱ ዓቕምታት ወይ እቲ ናቱ ቦታ ኣበይ ምዃኑ ሓቢረ ነይረ። ካብኡ ሓሊፉ ግን ኣነ ሕጂ፣ ምስቲ ዞና ኣወዳዲርካ ገለ መለ ሕጂ ኤርትራ ከምዚ ዓይነት ታሽሙ ኣለዋ። ግን ሓንቲ ክንብላ ንኽእል፣ እዚ ሰራዊት እዚ 30 ዓመት ተቓሊሱ መዓት ጅግንነት ዘርኣየ እዩ። መዓት ታሪክ ዘለዎ እዩ። መዓት ታሪክ ኣለዎ፣ መዓት ጅግንነት ኣለዎ። ኣብ ዓለም ዘይተገብረ መስተንክር ዝኾነ ስራሓት ዝሰርሐ ሰራዊት እዩ። ከም ሰብ፣ ከም ውልቀ ሰባት ማለት እዩ፣ ከም ኣእምሮ። ግን ዘመናዊ ኣፅዋርን ዘመናዊ ታሽሙን ዘመናዊ ምኩስኮሳን ኣለዎ ዶ? የብሉን። ስለዚ እዚ እቲ ብሓፈሽኡ ክንብሎ ንኽእል እሞ፣ እወሕ እንድሕሪ ሙሉእ ህዝቢ ኤርትራ ክከላኸል እንድሕሪ ኤርትራ ተደፊራ፣ ኣብ ከናይ ካልኦት ጉዳይ ግን ኣብ ዝኣትወሉ ምኽንያት የብሉን በሃላ እየ። Thank you። ዘሩ፣ ቁሩብ ዶ እዚኣ ርእይቶ ክህብ? ጽቡቕ። ኦኬ። ኣብ ዋጋ ዕዳጋ ደይ ንኣትወሉ፣ እዚ ሰራዊት እዚ ናይ ህዝቢ ሰራዊት እዩ። ዋላ እኳ ንኢሳያስ ክቋጻጸር ንግዚኡ እንተደይከኣል፣ ልክዕ ከማና ሓሚቑ ኣሎ ማለት እዩ። ከማና፣ ልክዕ ከማና ተሓመቑ። Exactly, exactly. እወ፣ እወ። Yeah. ካልእ ንኤርትራ ዘርብሕ፣ እወ፣ እወ፣ ሃገራዊ ሰራዊት ስለ ዝኾነ ንኤርትራ ዘርብሕ ክወስድ እዩ። ሕጂ እቲ ዶብ ምክልኻል ስርሑ ስለ ዝኾነ ዶቡ ክከላኸለልና እዩ። ኢንፋክት፣ እዚ ኩናት ተላዒሉ፣ እንተተላዒሉ ትብሎ ዘላ፣ ዳቱ መወዳእታ ኢሳያስ እዩ። እዋ። ኣብ ክንዲ ናብ ኣብዶ ናብ ወያነ ገጹ ቅድም ሃገሩ ይቆጻጸር። ሓደ ዕድል ከማን ይኸፍት ይኸውን እዚ ዕድል እዛ፣ ስለዚ እኮ እዩ ኢሳያስ እኮ ኣብ ግዜ ባድመ ክውልዕ ከሎ፣ ብዛዕባ ከመይ ገይሩ ንወያነ ቋጻጸር ገለ። ድሕሪ እኮ ሃገርና ተወሪራ ከላ ወያነ እምቢ ኢልዎ ከሎ ነቲ ዶብ፣ ነቲ ውሳኔ፣ እዋ። ልዑላውነትና ደየለዓዓለ እኮ ስለምንታይ ድዩ? ብቆርበቱ ስለ ዝኾነት። ጉዳይ ኤርትራ ደይኮነሲ ጉዳዩ ስለ ዝኾነት። ወስተይሉ፣ ንሱ ኸልግስ ስለ ዝኾነ። ብቆርበቱ ስለ ድመጽዎ ወያነ እኮ ይፈሪሑ ጠጠው ኢሉ። ንህዝቢ ኤርትራ ሓልዩሉ ይኮነ፣ ንሰራዊት ኤርትራ ሓልዩሉ ይኮነን። ስለዚ እዚ ሰራዊት እዚ ንሕና ብወግዒ ከም ንፈልጦ ሃገራዊ ሰራዊት እዩ፣ ሃገሩ ክከላኸል። ዳሕራ ናይ ህዝቢ ሰራዊት እኮ እዩ፣ ወዲ ህዝቢ እዩ። ሕጂ ህዝቢ ኤርትራ እንታይ ይደሊ? ናጽነቱ፣ ደቡ። ስለዚ እዛ ስራሕ እዚኣ ነዚ ዘተግብር ንረብሓ ኤርትራ ጠጠው ንኽብል እኹል ኒሕን መንነትን ኣለዎ። ኣብ ሰራዊትና ንኣምን፣ ኣብ ህዝብና ንኣምን፣ ሃገራዊ ምዃኑ ንኣምን። በዚ እዩ ክኸይድ። እቲ ኩሉ ዓቕምታቱ ጎዲልዎ ዘሎ ኢሳያስ ዝፃወት ዘሎ ከምዛ ንዓና ዝፃወተልና ዘሎ ኣብ ደገ ከለና እንዲ ዝፃወተልና ዘሎ፣ ፋሕፋሕ ደብለና ዘሎ። ስለዚ እቲ ዘይምትእማን ገለ ብሃገርነቱ ድመፀ እዚ ሰራዊት እዚ ንሕና ብዕሊ ንእውጅ ንፅውዕ ሃገራዊ ንሃገሩ ጠጠው ክብል እዩ። ኦኬ፣ መድሃኔ ተመሊስካ መፂኻ ኣለኻ። እወ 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 እወ። እሞ ኪዳነ ሓጎስ እኳ ኣይመለሰለይ እንታ ሰለስተ ዓበይቲ ነገራት ከብሎ ዝኽእላ። ድምፂ ቁሩብ መድሃኔ። ኦኬ፣ ሰለስተ ዓበይቲ ነገራት ከውድኦ ዝኽእላ ንኢሳያስ ሬጅም ኢልና ተዘራሪብና ነርና። ተስፉካ መሊስለይ፣ ኪዳነ ግን ኣይመለሰለይ። እሳ ኣነ ሕጂ ርእይቶ ከዓ ክህብ ደልየ ዘለኹ ከም ኤርትራዊ መጠን ማለት። ከመይ ኣይትሰምዕዎን ኣለኹም? ፅቡቅ ድምፂ ኣለና ንሕና። ኣው በል በሎ። ከም ኤርትራዊ መጠን ናተይ ሰለስተ ርእይቶታት ክዛረብ እንተኮይነ፣ ብቐዳማይ ተዛረብኩም፣ ሶሪ፣ ሕጂ ዕድል ተሂብኩኒ ክዛረብ ፍትን ፈቱ። ይስምዓኩም ደሎ? እወ፣ ንሰምዕ ኣለና፣ በሉ። ኦኬ፣ ቀፅል መድሃኔ። ኣነ ከም ኤርትራዊ መጠን እተን ሰለስተ ዓበይቲ ነገራት ነቲ ዘሎ ሬጅም ክቀይረን ንህዝቢ ብትካላዊ ካይዳ ብዙሕ ንጋባእ፣ ብዙሕ ግዜ ትካላዊ ካይዳ፣ ትካላዊ ካይዳ እንድያ ትብል። ሕጂ ንሕና ኢና ዓይኒ እንቁሕና ዘለና፣ እዞም ዲያስፖራ ዘለና። ስለዚ ካባና እዩ እቲ ለውጢ ኢለ ነይረ ብቐዳማይ፣ ሕጂ እውን ክብል እየ። ሕጂ እቲ ካባና እንታይ ዓይነት ኣድማዕነት ክንገብር ኣለና፣ እንታይ ዓይነት መስዋእቲ ክንገብር ኣለና ዝብል ሕቶታት ድሕር ኣሎ ከዓ፣ ሓደ ቀዳማይ ዋና ነገር እንታይ እዩ? ኣሰትና ክንፈልጥ ኣለና፣ እዞም ዲያስፖራ ዘለና ማለት እዩ። እዚ ሕጂ ሓደ ከውድቆ ዝኽእል ንኢሳያስ እዩ። ምክንያቱ ናቱ ምስጢር ካባና ንላዕሊ ዝፈልጡ ሰባት ኣለዉ። ምስኡ ዝሰርሑ ዝነበሩ፣ ዋላ ኣብ ቃልሲ ኤርትራ ዝሳተፉ ዝነበሩ፣ ኣብነት ድሕር ክበካ ደሊኻኒ፣ ዓሊ ዓብዲ በሎ፣ በዓል ዓንደ ብርሃን በሎ፣ ኣብቲ ካረንት ድሕሪ ናፅነት ዝነበሩ ምስኡ ማለት እዩ። ነዚኦም ዓቢ ኣሰትና እዮም። ሰኪር ጌርና ከመይ ጌርና ኣይድያ ካብኣቶም ክንወስድ ንኽእል ክንኣምን ክእል ኣለና። ሓንቲ ናተይ ማለት እዩ። እንተ ዝበልኩኻ ካብ ዲያስፖራ እዩ እቲ ናሕና ለውጢ ኢሉ ዝኣምነሉ ማለት እዩ። ምክንያቱ ኤርትራ ዋላ ሓደ ሰብ የለን ኣብዚ መንእሰይ ኣበይ እዩ ፋሕ ኢሉ ዘሎ ማለት እዩ። ሰምዓኒ ኣለኻ? እወ፣ ሰምዓካ ኣለኹ። ኦኬ። ካሊእ ነጥቢ? ኣሰትና ክንፈልጥ ኣለና ሓደ ነጥቢ። ካልኣይቲ ከዓ ኣብ ፖለቲካዊ ንጥፈታት ዝኸዳ ዘለዋ ከም በዓል ንጋባእ፣ ኣሰና፣ ካልእ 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 ሓደ ዕላማ ሒዝና ካብ ብካረንት ዝመፀ ሲትዌሽን ኮለል ንብል ሓደ ዕላማ ሒዝና ክንዓቢ ክንፍትን ኣለና። ኣብ ብሮድካስት ማለት እዩ። ከምቲ ኣቐዲሙ ኪዳነ ሓጎስ ዝገለጾ ሓደ ኦፖዚሽን ፓርቲ ማለት ነቲ ዘሎ መንግስቲ በሊፁ ንህዝቢ ከርኢ ከሎ እዩ ሓደ ኦፖዚሽን ፓርቲ ተባሂልና ኣለና። ምሽ ሓቀይ? እወ። ሕጂ ንሕና ስትሮንግ ክንከውን ክእል ኣለና ባህላ እየ። ኦኬ፣ ተኽኢሉ ኪዳነ ሓጎስ ይመልሰለይ እታ ሰለስተ ዓበይቲ ነገራት እሞ ከይሒዘኩም ግዜ። Thank you. ወል ተን ክልተ መሊስካ ኢኻ። ስለዚ ሳልሰይቲ ትወስኸሉ ክንብሎ ኢና ንኺዳን። ኦኬ፣ ኪዳነ ሰሚዕካ ኣለኻ። እቲ መልሲ ካባኻ እዩ ዝደልዮ ዘሎ። And ሰለስተ ዓበይቲ ነጥብታት ንስርዓት ዝቕይራ ዝኽእል። ፌንት ኣድማዕነት ዝብል፣ ኣሰት ዝብል፣ ዓቕሚ ኤርትራ ኣብ ዳያስፖራ እዚአን ቁሩብ ሰሚዐዮ። ሕጂ መብዛሕትኡ እቲ ብሰንኪ ፍልሰት ድዩ ብሰንኪ ዝተፈላለየ ምኽንያት እቲ መንእሰይ ናብ ዳያስፖራ ይመፅእ ስለ ዘሎ፣ ካብ ህግደፍ ከዓ ነነፂሎም ንስደዱ ስለ ዘለዉ፣ ነዚ ዓቕምታት እዚ ክንውድቦ ንኽኣል። ዳያስፖራ ሲ ዓብዪ ቦታ ኣለዋ ኣብ ምልዋጥ ኤርትራ። ሕጂ ኣብ ተግባራዊ ውደባ ናይ ዓቕምታትና ነተኩር ዝበለ ኮይኑ ይሰምዐኒ። እሞ እወ፣ ናተይ ናትና ኣሰትስ ንገብሮ እዩ፣ ከመይ ንገብሮ እዩ እምበር ብደረጃ ሓሳብ እወ ኩሎም እቶም ካብ ህግደፍ ነፂሎም ዝመፁ መዓት ኣፍልጦ ስለ ዘለዎም፣ መዓት ተመክሮ ስለ ዘለዎም፣ ከመይ ጌርና ኣብ ናይ ለውጢ መስርሕ ንተኣሳሰሮም፣ ንውድቦም ወይ ይውድቡና፣ ንዋዳደብ ብሓፂሩ። ሕጂ እትን እትን ካይበልና ኩሉ ዓቕምታትና ኣዋህሊልና ዳያስፖራሲ ዘሎ ዓቕምታታ ወዲባ ጽምዶ ተእትዎ ብዝቐልጠፈ መንገዲ ዝብል ዘሎ ኮይኑ ተሰሚዕኒ ኣሎ። እወ። ትካላዊ ኣካይዳ ትብል ቃላቱ ከዓ ቁርብ ሒዘየን ነይረ። እወ ናይ ትካል እዩ እምበሪ መን እዩ ዝትክኦ ንኢሳያስ፣ መን እዩ ገለመለ፣ ናይ ደገ ናይ ውሽጢ ኣይንመቓቐል። ከመይ ጌርና ሃገራዊ ርእይቶታት ኣፅፊፍና ብኡ መሰረት ተኣሳሲርና ትካል እንድያ ሃገር ከይዳ ከይዳ ከመይ ጌርና ትካላዊ ኣካይዳ ንኸይድ ኣብ ክንዲ ጉጅላዊ ኣካይዳ ኣብ ክንዲ ውልቃዊ ሓንሳብ ፖለቲካ መስመር ዘለኻ ገለ ከምዚ እንዳበልና ንኸይድ ስኒ ንዓና ዝጥርንፈና ርእይቶታት ኣዋህሊልና ዳያስፖራ ስራሓ ትግበር ብዝለዓለ ደረጃ ተረኣ ትፃወት ይብል ኣሎ እሞ ሓቁ እዩ። ይሓትት ኣይኮነን ደሎ ባዕሉ ይምልሶ ኣሎ። እወ። ይምልሶ ኣሎ። ሕጂ ግን ኣድማዒ ክበርሃሉ ቃልሲ ከመይ ድልድል ነካይድ ኣሎ። እዩ ድብል ዘሎ። ኦኬ። ሕጂ እቲ ኣሰት ዝብሎ ዘሎ እቲ ጸጋታት ናይ ዳያስፖራ ንፍለጦ። ብኡ መሰረት ከዓ ንወድቦ ይብል ኣሎ እሞ ኣይ ቲንክ ባዕሉ መሊስዎ እዩ ትሕቶ ባህላ ኣነ ጽቡቕ ተተረድየ የቐንየለይ። ጽቡቕ ኣለኻ፣ ጽቡቕ ኣለኻ። መምህር። ሓንሳብ ተኽለ። መን ሶሪ። ክብል ኣብ መስመር ዘለኻ? ሰላም፣ ኣቶ ዘርኢኹን ፍሮይኒ። ሃሎ፣ ሃሎ፣ ፍሮይን፣ ከመይ ቀኒኺ? በሊ፣ ኣምላኽ ንተኽለ ክሰምዖ እሞ ናባኺ ክምለስ እየ። ኦኬ፣ ተኽለ። ሃሎ፣ ሃሎ፣ ፍሮይኒ፣ እንኳዕ ደሓን መጻኺ። መምህር፣ ኣነ ሕቶ እዩ በቲ ፌስቡክ መጽዩ። እንታይ እዩ ድብል ዘሎ? ጽቡቕ መግለጺ ግን ይብሉ ኣለዉ። እቲ ስክፍታሲ፣ እቲ ናህና ሚሊተሪ ሲ፣ ናሽናል ኢንስቲትዩሽን የብሉ። ብድራማ ኢሳያስ ዝምራሕ ሃገር ካብ ሃለወና፣ ኢንስቲትዩሽን ዘይብሉ ሃገር ካብ ዘይሃለወና ሲ፣ ሃገራዊ ትካል ዘለዎ ሰራዊት ካብ ዘይኮነ፣ ብደረጃ ውልቀ ሰብ ሃገራዊ እዩ ክትብሎ ጸገም የለን ኢሎም። እቶም ደቂ ሰባት ኦፍ ኮርስ ኣሕዋትና እዮም፣ ካባና ዝመንጨው እዮም፣ ደቂ ዓድና እዮም፣ ደቂ ክስታይና እዮም። ጸገም የለን። ግን ነቲ ኢንስቲትዩሽን ነቲ ሰራዊት እቲ ዝመርሕ ሃገራዊ ኢንስቲትዩሽን የለን። ኣብ ድራማ ናይ ኢሳያስ ንኸይኣቱ ሲ ብዙሕ የሰክፍ እዩ ዝብል ሕቶ ኣሎ ብፌስቡክ። ኦኬ፣ እዛ ሕቶ እዚኣ ሒዝናያ ክንጸንሕ ኢና። ሕራይ። ኦኬ፣ ፍሮይኒ፣ ከመይ ቀኒኺ? ኣምላኽ ይመስገን። ሰላም ንኹልኹም። ኣሜን፣ ሰላም። ርእይቶ ዲ ሕቶ ከቕርብ በሊ። ሕራይ። ሓንቲ ለበዋ ኣላህኒ ብዛዕባ ናይ ዓዲ ዘለዉ ተቓለስቲ ክንብል ከለና ሲ ክንጥንቀቐሎም ኣለና። ኣብኡ ንዓቶም ኣብ ሪስክ ከም ዘይኣትዉ፣ ብሕፍየት ናይቲ ቴክኖሎጂ ገለ መለ ዝነጥፉ ተኮይኖም ሲ፣ ክስታይ ምናልባት ትሬስ ገይሮም ሓደ ነገር ኣብ ልዕሊኦም ከየውርዱሎም፣ ድምፂ ቁሩብ፣ ድምፂ ዘሩ። ኮኔክሽን ኣለና ኮይኑ ክንጥንቀቕ እዝላ። ዓው ኢላ እያ ዘላ ናትኩም። I don't know ከመይ ከይዳ ኣሎ። ሕራይ በል፣ ሕራይ። ኦኬ፣ ሕጂ ኸ? ሕጂ ጽቡቕ ኣሎ። ኦኬ፣ ቀጽሊ ፍረ። እወ፣ ለበዋ እንተ ደኣ ምስዞም ኣብ ኤርትራ ዘለዉ ምትእስሳር ዘለና ኮይናስ፣ ንዕኦም ኣብ ሓደጋ ከም ዘይወድቅሉ ልዑል ጥንቃቐ ምግባር የድሊ የሰክፈኒ ሓደ። ድሓር ከዓ ኣቶ ኪዳነን ኣቶ ክብረኣብን ሕቶ ኣለኒ። ጽቡቕ። ሰኒፍና፣ ንሕና ስንፍና ኢልና እሞ እቲ ጠንቅታት ናይ ስንፍናና እንታይ እዩ? ብኸመይ ከ ንፈትሖ? ምኽንያቱ ሓንቲ ገረብ ስኢልካ እንድሕሪ እቲ ብራንች ናታ ጥራይ ኮንካ ተኣልዮ ትጥብጥብ እያ፣ ትወፅእ እያ፣ በቃ ኣላ ማለት እዩ። ከምቲ ብስሩ ተውፃእኻያ ትመውት። ንሕና ከ እቲ ፀገማትና ከመይ ጌርና ኢና ብስሩ ንምሕዎ? እንታይ እዩ ኸ? ኦኬ። ኦኬ፣ ፍሮይኒ ኣቕሪባቶ ዘላ ሕቶ፣ ሓደ ጥንቁቕ ኣገባብ ቃልሲ ምስ ውሽጢ ኣተሓሳሲባትና ኣላ። ካልኣይ፣ ከመይ ጌርና ኢና ንጸገማትና ክንፈትሖ ንኽእል? ሰሚዕኩማ ኣለኹም መልሲ ዝህባ። ኣብ ኪዳነ ዶ ክምለስ? ተኽለ ዶ ክህበካ? ሓዲኹም። ኦኬ። ለካ እታ ፍሮይኒ ዘልዓለታ ሕቶ ኦኬ። መሰረታዊት እያ። ብዙሕ ግዜ ኣልዒልናዮ። ሓደ ካብቲ ቀንዲ ጸገማት ናትና ስንፍናና ማለት እዩ። ሕጂ ክነመኻንየሉ ገለ ዘይኮነስ ታሪኻዊ እዩ። እሱ ኸኣ እንታይ፣ እቲ ፍራግመንቴሽን፣ እቲ ፍራግመንት ህልውና ናትና ሓደ ካብቲ ቀንዲ ጸገማት እዩ። ሕጂ ድሕሪ እቲ ፍራግመንትድ ሃለዋት ናትና ገለ ዓይነት ፍታሕ እንድሕሪ ክንረኽበሉ ዘይክእልና ክነድምዕ ኣይንኽእልን ኢና። ስለዚ ሓደ ዓይነት ጥምረት ክህሉ ከድሊ እዩ ማለት። I think ፍሮይኒ she knows እቲ ሃለዋት ናትና ብዙሕ ኣሰካፊ ምዃኑ። ስለዚ እቲ ፍታሕ ነዚ ጉዳያት እዚ ተረዲእና ብቑዕ መልሲ ክንረኽበሉ ኣለና። ከመይ ጌርና ኢና ንጥመር? እንታይ ዓይነት፣ ሕጂ ደጋጊምና እንታይ ኢልና? ፐርፐስፉል ክኸውን ኣለዎ። ኣብ ፐርፐስ ዝተመርኮሰ ኢልካ ብሃውሪ ብድልየት ወይ ከዓ ሰብካ ስምረት ስምረት ኣይኮነን። ስምረት ኣየድልን እዩ። ኢንፋክት ስምረት ቅትለት እየ ዝብሎ ኣነ። ስለዚ እቲ ኣረዳድኣና ክቕየር ኣለዎ። ዝድለ ዘሎ ሓደ ዓይነት ጥምረት፣ ናይ ቃልሲ ጥምረት ማለት፣ ናይ ቃልሲ ሓደ ዓይነት ጽላል ማለት፣ ናይ ቃልሲ ሓደ ዓይነት ኣምብሬላ ወይ ከዓ ከም ኣድላይነት ኩነታት ናትካ መዚንካ ፍታሕ ልክዕ እዋናዊ ኣገዳሲ ፍታሕ ክትገብረሉ ኣለካ ማለት እዩ። እንታይ እዚ ኩሉ ከዓ መሰረት ናይቲ ቃልሲ ናትና እዩ። ሕጂ እቲ ስትራቴጂ ናትና እንታይ እዩ? ህዝባዊ ናዕቢ እዩ። ህዝባዊ ናዕቢ እንድሕር ኮይኑ ከመይ ጌርና ኢና ሓደ ሙቭመንት ካብዚ ፍራግመንትድ ዝኾነ ህልውና ናትና ከመይ ጌርና ሓደ ሙቭመንት ንፈጥር? እዚኣ እታ ግድል፣ እዚኣ እታ ክንሓስበላ ዘለና። ንሕና ከም ንጋባእ በዚ ጉዳይ እዚ ብዙሕ ማለት 20 ዓመት ጌርና ክንዛረበሉ ማለት። ስለዚ ኣንደርስታንዲንግ ናቱ ቁሩብ ኣለና፣ ግዜና ክነበርክት ድልዋት ኢና። ስለዚ ብዙሕ ግዜ እውን ኣብዚ ፈነዋ እዚ ተዛሪብናሉ ነርና ኢና። እሞ እዚ እቲ ፍሮይኒ ዘምጣቶ መሰረታዊ ሽግር ናይቲ ቃልሲ ናህና እዩ ሕቶ ማለት። መሰረታዊ ሽግር ስለ ዝኾነ ከዓ፣ well, of course፣ መሰረታዊ መልስን መሰረታዊ ፍታሕን ከድልዮ እዩ ማለት እዩ። እሞ እዚ እቲ ቁልፊ ናይቲ ጸገም ናህና፣ ኣነ ብናተይ ተረድኦ ማለት እዩ። ፍታሕ ናቱ ከዓ ብሂን ምሂን እዩ፣ ንጋባእ እዩ፣ ካልእ ፍታሕ የብሉን። Thank you። ግርም፣ ክብረኣብ ተኽለ ኣለኻ ዶ? ኣለኹ መምህር። እቲኣ ሓንቲ ናይ ፌስቡክ ድመላእክዋ ንሳ ጥራሕ ከተሓሳስብ ተተመለሰት ጽብቕቲ ነይራ። ምኽንያቱ ተስፋይ ኣምፅኤማ ስለ ዘለዉ፣ ደሓን ግን ደሓር ኣብቲኣ ናይ ፍረወይኒ ደሓን ምናልባት ግዜ ተልዩ ኮመንት ክገብር እየ እሞ ንክብረኣብን ንኪዳነን ክገድፈሎም ነታ ናይ ፌስቡክ መልሲ። ኦኬ፣ እምበኣር እታ ኣብ ፌስቡክ ዘላ ብተኽለ ዝቐረበት ሒዝኩማ ዶ ኣለኹም? ወወ ሒዝና ኣለና። ኦኬ። እቲ ኣሰኪፍና ዘሎ እኮ ንቐጽል። ሰራዊት ምዃኑ እኮ ፈሊጥና ኣለና። ግን እቲ ድኽመታት ናይ ትካል ዋንነት ናይ ኢሳያስ፣ ምቁጽጻር ናይ ኢሳያስ ኣብቲ ስርርዕ ስለ ዘሎ፣ እዚ ስርርዕ እዚ ነቲ ሃገራዊ ሰራዊትና ሃገራዊ ንኸይከውን ስለ ዘተሓናኹሎ፣ ነዚ መሓናኹሎታት እዚ ክጥሕሶ ክእል ድዩ? እወ እየ ድብል ኣነ ብድፍረት እወ። ምኽንያቱ ሓንቲ ብሪጌድ እቲ ስርርዕ እወ ኢሳያስ ክቋጻጸሮ ክእል እዩ። ናይ ኣርሚ ኢንቴሊጀንስ ኣሎ፣ ናይ ሃገር ገለ ሰለስተ ዓይነት ገለ ሰለስተ ኣርባዕተ ናይ ኢንቴሊጀንስ ኣሎ። ሕጂ እቲ ኣርሚ ግን ከይዱ ከይዱ ኣርሚ ኣርሚ እዩ። ሃይለ ስላሴ ብመሰረት ናቱ ሰሪዕዎ ነይሩ፣ ኣብይዎ። ወያነ ብመሰረት ናታ ስርርዕ ሰሪዓቶ ነይራ፣ ህዝቢ ምህራም ኣብይዎ። ሕጂ ኸዓ እቲ ህዝባዊ ናዕቢ እንዲ ናህና እቲ ኣትኩሮን ገለመለን፣ ሕጂ ዳያስፖራ ኮነ ውሽጢ ኮነ እኮ ክውልዑ እዮም። ኩናት ክውላዕ ከሎ እኮ መፍትሕታት ከዓ ክእመት እዩ። ሰራዊት ከዓ ኣባልና እንድዩ፣ እቲ መፍትሕታት ክርዮ እዩ። ጠንቁ ቀንዲ ኢሳያስ ምዃኑ ጸቢቑ ለልይዎ ስለ ዘሎ እቲ ሰራዊት መጀመርያ ዝኾነ ይኹን ኩናት ክመጽእ ከሎ እንድሕር መጺኡ ኣይረድ ንኢሳያስ እዩ ክቋጻጸሮ። ሃገር ከዓ ከርግእ እዩ። ዘቤታዊ ርግኣትን ነጻነትናን ክከላኸል ክልቲአን እየን ቀልጢፉ ነዚአን ከለልየን እዩ በሃልቲ ኢና እወ፣ ንሕና። ፓራለል ክወስዶ ኣለዎ እዩ። እወ ንክልቲአን ሃገሩ ክከላኸል እዩ፣ ዘቤታዊ ርግኣት ክፈጥር እዩ፣ ንስርዓት ኢሳያስ ከዓ ክቆፃፀሮ እዩ። ባህርያዊ ነገራት እዩ እዚ። ምክንያቱ ኣብ ኩሉ ታሪክ ወዲ ሰብ ተሪኢኻ ዝዓነወ ስርዓት እቲ ሰራዊት መዓት ሕቶታት እዩ ዘለዎ ናይ ገዛ ርእሱ። ምክንያቱ ኣባል ናህና እኮ እዮ፣ ጭቁን እኮ እዩ ንገዛ ርእሱ። ስለዚ ኣነ ይተኣማመነ ከም ኪዳነ ሓጎስ ከም ዋላ ኣባል ንጋባእ እዚ ሰራዊት እዚ ዝኾነ ይኹን እንድሕር ሕጂ እኮ the last straw that broke the camel's back ምሽ ይበሃል። እታ ተወሳኺት ሳዕሪ ነታ ሕቆ ገመል ዝሰበረት። ሕጂ ካብኣ እኮ እዩ ዘሎ ብታ መጨረሻ ትልኽ ይድብል ዘሎ። ሕጂ እቲ ሰራዊት ተወሳኺት ጣጣ ናይ ኢሳያስ እዩ ዝፅበ ዘሎ። ሕጂ ኢሳያስ እውን ይፈልጥ እዩ ዝኾነ ይኹን ኩናት መጀመርያ ንዑ ከም ትማልኦ እዛ ኩናት እዚኣ ይፈልጥ እዩ። ስለዚ ብሪጌድ እንድያ በጦሎን እንድያ ኤርትራውያን እንድዮም ኣብኡ ዘለዉ ንባዕሉ እሱ ስርርዕ እኮ እዩ። ስለዚ እዚ ጉዳይ እዚ ኣነሲ ብዙሕ ስኽፍታ የብለይን፣ ግን ዋ ሃገሩ ከርግእ ድዩ ገለ ኢሉ እቲ ስኽፍታ ሃገራዊ ስኽፍታ እዩ ንባዕሉ ንዕቆ ይደሊነ። ስለዚ ንባዕሉ እዚ ዝርርብና እዚ እቲ ሰራዊት ነቲ ሰራዊት ሓደ ምዕዶ እዩ፣ ሓደ ምኽሪ እዩ። ምስቲ ሰራዊትና ንዘራረብ ኣለና ማለት እዩ። እሞ እዚኣ ከምኡ እያ ባህላ እያ። ኣነ ቁሩብ ኮመንት ክገብር ኣብታ ናይ ፍሮይና ሓለፈት ከላ ጠንቅናት ስንፍናና ድበልክያ ኣርእስቲ እያ ንባዕላ እዚኣ ከም ኣርእስቲ ንሓዛ። ሓደ ክልተ ሰለስተ እንዳበልና ንዘርዝሮም መፍትሕታት ከዓ ነምፅእ። ስለዚ እታ ንባዕላ እታ ከምኡ ምባል ክወተሱ ከዓ መሊስዋይ ብምግባእ እንታይ ማለት እዩ? ተኣኪብና ጠንቅታት ናይ ፍሽለታትና ናህና ፀብፂብና መፍትሕታቱ ከዓ ንፀብፅብ ይብል ኣሎ እሞ ኣብኡ ይምልሶ ኣሎ ማለት እዩ። የቐኒየለይ። መምህር ይቕሬታ ከቋርፅ እየ። ሕጂ እውን ክልተ ኣለሃና ሕቶ ኣለሃና ኣብ ፌስቡክ እንደገና እንታይ ትብል ሓውና? ሓንሳብ ሕቶ ቅድሚ ምቕራብካ ኣብ መስመር መን ኣለኻ? ኦኬ ቀፅል። እወ እንታይ እያ ትብል ብሓውና ቃልኣብ ዕቑባይ ወልዱ ካብ ኤውሮጳ ህዝባዊ ግንባር ብሕቡእ ኣውራጃዊ ደገፍ ዓዲ ኣትዩ ኣብ ዝሓለፈ 29 ብቁሉዕ ኣብ ዝባና ዝነበረ ኣደራዕ እዩ ንህዝባዊ ግንባር ማለት እዩ። ካብዚ ዝተበገሰ እውን ኩሉ ሕብረተሰብ ኤርትራ ሕጂ ብኣውራጃ ክእከብ ይረአ ኣሎ። እቲ ኣብ ህዝባዊ ግንባር ብኸውሊ ዝተፈጸመ እውን በዚ መራኸቢ ተቃሊዑ ኣብ እዝኒ ኩሉ ህዝቢ ኤርትራ በፂሑስ ናብ ቅርሕንትን ሕነን ዝደፍኣሉ ግብረ መልስታት ንዕዘብ ኣሎና። እዚ ኩሉ ኣበሳ ከይተፈወሰ ኤርትራዊ ሃገራዊ ሓይሊ ኣብ ውሽጢ ሃገርን ዳያስፖራን ክሰምር ኢልኩም ተኣምኑ እንተኾንኩም ብኸመይ? ኣይፋሉ እንተኮይኑ ኸ እንታይ ክግበር ኣለዎ? ፅቡቅ ሰሚዕኩም ኣለኹም። ኦኬ ሕጂ ንሰለስቲኹም በብሓደ ርእይቶ ክብረ ኣብ ጀምር። ኣብታ ቅድም ብዛዕባ ሰራዊት ኣብኣ ቁሩብ ምስታይ ክብደሊ ከምዚ ዓይነት ስርዓት ኣብቲ መጨረሻ ፃዕረ ሞት ምስ በፅሐ ንማንም ሰብ ኣይኣምንን። ዋላ ነቶም መራሕቲ እቶም ቀንዲ ናቱ ኮራኩር ንኣቶም ከማን ኣይኣምንን። ሕጂ ብዙሕ ምልዋጣት እዩ ክገብር፣ ተኽሊጥ ይገብር፣ ሓድሽ ታሽሙ ክፈጥር፣ ሓድሽ ኮማንዶ ግሩፕ ክፈጥር፣ ንከምዚ ናይ ህዝባዊ ናዕብታት ገለ ዝቆፃፀርካ ሓድሽ ታሽሙታት ይገብር እዩ። እዚ ህዝባዊ ናዕቢ ሓንሳእ ምስ ተጀመረ ጠጠው ክብሎ ኣይክእልን። እዚ ሰራዊት እዚ ከዓ ምስ ህዝቡ ጠጠው ክብል እዩ መጨረሻ። እቶም ሓደ ክልተ ኮራኩር ናቱን ምስኡ ስልጣን ተሸኪሞሞ ዝነበሩን ንሳቶም እዮም ምስኡ ዝጠፍኡ እምበር ሰራዊት ሃገራዊ እዩ፣ ኤርትራዊ እዩ፣ ኣብ ዓዱ ምስ ህዝቡ ጠጠው ክብል እዩ መጨረሻ ማለት እዩ። ሕጂ እውን እንተኾነ ብሜላታት ብገለገለ እዩ ተታሒዙ ዘሎ እምበር ንሱ ንባዕሉ ከፊእዎ ኣሎ። እቲ ሃገር ከፊእዋ ከሎ ንበይኑ ክርህዎ ኣይክእልን እዩ። ኢንፋክት እቲ ቀንዲ ፀጊምዎ ዘሎ እቲ ሰራዊት እዩ። ደሞዝ የብሉ፣ ገለ የብሉ፣ ስድራ ቤት የብሉ፣ ደቁ ክርኢ ይክእል፣ ገለ ክንፅብፅቦ ኣይንኽእልን ኢና። እቲ ሽግራት እቲ ሰራዊት እዚ ዝዓደራ ኣብ ልዕሊ ሰራዊት እዚ ዝፍፀም ዘሎ እሞ ሰራዊት እዚ ጥርጣሬ የብሉን። ድሓር ምስኡ ከዓ ከም ስትራተጂ እውን እቲ ህዝባዊ ናዕቢ ዝመርሕ ዘሎ ኣካል ክውከሶ እዩ። ከመይ ገይሩ ምስኡ ይሰርሕ? እዚ ሓደ ካብቲ ኣብ መጻኢ ክረአ ዘለዎ ጉዳያት እዩ። እዛ ናይ መጨረሻ ሕቶ ተኽለ ደምፃ እዚኣ ጠንቃሚ እያ። ሕጂ እወ፣ እቲ ግደ ናይ ህዝባዊ ግንባር ኣነ ብወገነይ ፌስ ዝገበርኮ ብዙሕ ነገራት ኣሎ። ሕጂ ክፅብፅቦ ግዜ የብለይን። ግን እዚ ንሪኦ ዘለና ናይ ወገን ናይ ገለ ነንሓድሕድካ ምጥምማት፣ ምትህልላኽ። ኢንፋክት ኣነ እንታይ ዝብል፣ ያ ጀማ ንሕና ዕድለኛት ድሕሪ ኩሉ ፕራግማቲክ ካብዚ ንላዕሊ ጨካን መንግስቲ ብዓለም ተራእዩ ይፈልጥን። ሜይቢ ሂትለር ወይ ሙሶሊኒ። ሕጂ መዳርግቲ የብሉን ኣብ ኣፍሪቃ። ግን ሕብረተሰብና ገና እቲ ናቱ ፋብሪክ ኣይተሰብረን። ገና ኣሎ። እቲ ሃገራዊ ኒሕ ይኹን ንሱ ይበዝሕ ካብቲ ንሪኦ ዘለና ሓደ ክልተ ብጭቕ ብጭቕ ኣብዚ ናብተን። ወብ ገሊኡ ቦታታት ምናልባሽ ክብድ ዝበለ ክኸውን እሞ ነቶም ኣብቲ ከባቢ ዘለዉ ይርብሾም ክኸውን። ጀነራሊ ግን ናይ ብሓቂ ተይምድ ዝኾነ ሕብረተሰብ እዩ ዘለና። የጀማ ኢትዮጵያ ራእዩ ሕጂ ለንቅነ ነናሕድሕዳ ብኻዛ ትቃተል ቀንያ። እተን እንድሕሪ እቲ ዓሌታት ነናሕድሕዱ ተስዩ ካልእ ነገር እዩ ዝፍጠር። ናትና ኣዝዩ ኣዝዩ ተይምድ እዩ። ፀገማትና I think we're lucky። ኣቦታትና ከፊሎሞ ይመስለኒ እቲ ዝኽፈል ቅድም ኣብ ታሪኾም ሓደ ስሩዕ ሕብረተሰብ ሒዞምልና ፀኒሖም ንቕፅሎ ኣለና። ከምኡ እንተዘይንኸውን ንሃገር እውን ናይ መውፃእናን ነፃ ኣውፃእናን። ያ ጀማ እዚ ህዝቢ እዚ እኮ 30 ዓመት ውግእ ተሰኪሙ ነፃነቱ ዘረጋገፀ ህዝቢ እዩ። ስለዚ እቲ ሃገራውነት ናቱ ብዙሕ ዘጠራጥር ኣይኮነ። እወ ሕጂ ሴንትራል ፓወር ይደክም ኣሎ። እዚ መንግስቲ እዚ ካብ ኮነ ኢሉ እቲ ሃገራዊ ንሕን ሃገራዊ ስምዒትን ናይ ኤርትራ ከዳኽም ብዙሕ መደባት ገይሩ እዩ። ከምቲ ሓውና ክብሎ ዝፀንሐ ካብ ሜዳ ትሒዙ ግን ኣይከኣሉን። ንሱ እዩ ዝፈሽል ዘሎ። ህዝብና ግን ገና ሓድነቱ ምስ ኣረጋገፀ እዩ። ስለዚ ኣነ ኢንፋክት ኔጋቲቭ እንታሽሙ የብለይን ወይ ከዓ ኣነ ብዝያዳ ኣብቲ ፀጋታት ናይ ሕብረተሰብና ተስፋ ኣለኒ። በዚ ብሕፅር ዝበለ ክምልሰሉ ደሊ። ተኽለ፣ ኣብዚ መልሲ ክትቦ ትደሊ? ኣነሲ ዋ ከባድ እንድያ እታ ሕቶ። ክቡር ሓውና ቃላት ዕቑባይ። ኣነ ክስዋዕ እየ ተኽለ፣ ቅድም ንዓይ ሕራይ በል፣ ቀፅል፣ ቀፅል። ሪኢኻ ወዲ ሓጎስ ክስታይ ገይርዋ ሪኢኻ፣ ከምኡ እንድዩ። ተጋዳላይ፣ ናይ ብሓቂ ተጋዳላይ፣ ኣነ ፈራህ እየ። ቀፅል። ኦኬ፣ ኦኬ፣ እታ ሕቶ ከባድ ትመስል ግን ቀላል እያ። ከመይ ማለት እየ? ላሪ ዳያመንድ ዝበሃል ሓደ ሪሰርቸር ኣፍሪቃዊ ኣሎ፣ ምሁር። እሞ እንታይ ኢሉ፣ ምስኪናይ ዓዃይ ኣፍሪቃ፣ ወዲ ዓዱ እንድሕር ኣብ ስልጣን መፂሲ ካብታ ቅጫ ሓንቲ እኳ እጃም ዘይብሉ ክነሱስኒ ይድግፎ ኢሉ። ሕጂ እቲ ህግደፍ ስቕ ኢሎም ዝፃወትሉ፣ ንሕና ንገለ ሓይልታት ኣንፃር ገለ ሓይልታት ናይ ገለ ሓይልታት መሲሎም ካብ መጀመርያ ጀሚሩ ኢሳያስ ዓረብ መዓረብ ድበለ ካብኡ ጀሚርካ ሕጂ ስምዒታት እንዳሓለብካ ስልጣንካ ምስባሕ ፍልጥቲ እያ። ሕጂ ህዝባዊ ግንባር ብኣውራጃ ዶ ብገለ ደይኮነ ብህዝብና፣ ስምዑ እንዶ ኣሕዋተይ እኮ እዮም ኣብኡ ተሰዊኦም፣ ኣሕዋት ወዲ ተስፉ እኮ እዮም ኣብኡ ተሰዊኦም። ህዝብና እዩ ተሰዊኡ ምፅእዋ እምበሪ ውሱን ኣውራጃ ገለመለ ኣይኮነን። ኣንረዳዮ። ሕጂ ሲ ኩሉ ህዝቢ ኤርትራ ዝተሰዋኣሉ እዩ። ህዝቢ ኤርትራ ተሰዊኡ ነፃነት ኣምፅኡ። እቲ ናፅነት እቲ ደም ዝኸፈልናሉ እዩ። ናይ ውሱን ኣውራጃ ኣይኮነ፣ ገለ ኣይኮነ። ንገለ ኩሉ ግዜ ፖለቲካዊ ውድብ ኣብ ስሉስ ዓለም ከዓኒ ንገሊኡ ዝቐርቦ ንገሊኡ ዝርሕቆ ኮይኑ እዩ ዝስራሕ። ስለምንታይ? ምስቲ ፍትሒ ናብታ ስቴት እንድሕር ቀሪብካ ንዓኻ ድመስሉ ብታ ደውላ እንድሕር ኣልዮም እንታይ ኮይኑ ይስማዓካ? ዋላ ረብሓ ደይ ትረኽበሉ ክብሪ። ምክንያቱ ፓወር ኣብ ስሉስ ዓለም ብፍላይ ንምንታይ እዩ ዝስራዕ? ሓደ ቁጠባዊ ረብሓ፣ ካልኣይ ከዓ ስምዒታዊ ረብሓ። ኢሞሽናሊ ይፍል፣ እዚ ወዲ ዓደይ እንዲ ሚኒስተር ዘሎ፣ እዚ ናተይ ኢልካ ትወስዶ። ዋላ ንጌግኡ ከዓ ትከላኸለሉ። ስለዚ ንዝኾነ ህዝቢ ዘጓንፎ ይጓኒፍና። ህዝቢ ኤርትራ ግን ናይ ብሓቂ ለባም፣ ሕጂ ንሕና ብዕብየቱ ኢና ንፅውዖ፣ ነቲ ድኽመቱ ይኮናን ነጋንኖ። ስለዚ እንድሕር ህዝባዊ ግንባር ትቐርቦ ዝመስሎ ኤርትራዊ ኣለዩ ተጋግዩ። ህዝባዊ ግንባር፣ ህዝባ ህግደፍ በላ ዋላ ኢሳያስ ከይዳ ከይዳሲ ንሱ እንዲ ወኒንዋ መፂኡ። ንሕና ኣነ እኳ ህዝባዊ ግንባር እየ ግን ህግደፍ ኣይኮንኩን ምሽ ይበሃል። እዚኣ ኩሉ ግዜ ምስ ንሰምዓ ንዓይ ንወዲ ተስፉን ከዓ እታ ህግደፍ ኣብ ሳሕል ነይራ እያ። ንዓኻ ዘርኡ ትፈልጣ ኢኻ። ስለዚ እዚ ብዙሕ እንታይ መስለኩም ሓደ ንኡስ ነገር እዩ፣ የሰክፍ እዩ። ሕጂ ኣብ ኤውሮጳ ከይዶም መተዓብይቲ ደቂ ማይ ተመና ኢሎም ተተወደቡ ኣይንፍራሕ በዚ። ሕጂ ሳምቲንግ ኢን ኮመን እዮም ዝደልዩ ዘለዉ እምበሪ፣ ሕጂ እቲ ኣውራጃዊ ስርዕ ዝበሃል ገሊኡ ሰላማዊ እዩ። እቲ ጥቕሙ ክከላኸል፣ መርዓ ክገብር፣ ቀብሪ ክገብር፣ ገለ ክገብር፣ ከም ኣብ ውሽጢ ኣስመራ ነይሩ እንዲ ናይ ጻዕዘጋ ማሕበር ነይራ፣ ናይ ማዕዶ ማሕበር ነይራ፣ ዋንጫ ከብሉ ደቂ ኸረን ደቂ ገለ ኩሉ። ሕጂ እቲ ውሽጢ ኣስመራ፣ ኣብ ኣስመራ ከለና ነይሩ እንዲ ማሕበር ምትሕግጋዝ ገለ መለታት ከምዚ እዩ። ኣግዲ ኣቢልና ሕጂ ገለገሊኡ ዋላ በውራጃ ተወደብ ክንስበድ የብል። ንሕና ደሰንደና እወ ንብህርር። ተወዲቡ ያ። ኣብቲ ሃገራዊ መስመር ናተይ ኢሉ እንድሕር ኣውጅ እዚኣ ህግደፍነት እያ። እቲ ካልእ ግን ንጥቕመይ ክከላኸል ተበለ ፈላሊና ንርኣዮ ባህላ እየ። ሕጂ እሱ እንታይ ፈሪሑ ደሎ? እንደገና ህግደፍ ከይድገም ፈሪሑ እዩ ዝተኣኻኸብ ደሎ። ማእከላይ ስልጣን ምስ ተሃርመ ነናብ በዓቱ ቆልዑ እኮ ምስ ጸልመተ እንታይ ድዮም ድብሉ? ገገዛኹም ኪዱ ሓዊ ኣጋጉዱ። ምስ ጸልመተት ስለ ዘይተኣማመኑ። እወ፣ እወ። እዚ እታ ትመጽእ ዘላ ኤርትራ ሲ ቀዲምካ ተጠቕምኻ ንኸምዚ እዩ ዝጎይ ዘሎ። እታ ትመጽእ ዘላ ኤርትራ ናይ ፍትሒ ስለ ዝኾነት ኢኳሊ ንኩላህና ሼር ክንገብራ ስለ ዝኾነ እንታይ ኢሉ ካብዚ ዝኸፍአ ውደባ የለን እሞኒ ንመሃረሉ ኢሉ ምስ ወተሱ ሕጂ ብማዕረ ብሓድነት ብምክብባር ሃገርና ከነኽብር ኢና። ስለዚ እዚ ግዝያዊ ሽግር እዩ። ህግደፍ ዓቢ ተራ ኣለዋ ኣብዚ ኩነታትና እዚ ተፈትሓ እዩ ባህላ እየ። የቐንየለይ። ክቡራት ኣሕዋት፣ ካብዚ ቀጺለ ብፍላይ ንኪዳነ ከቕርቦ ዝደለኹ ሕቶ ነይሩ። ንሱ ድማ ንጋባእ ወኪሉ ኣብ ዋሽንግተን ዝተኻየደ ሲምፖዚየም ተሳቲፉ ነይሩ። ከመይነቱ፣ ኣወዳድብኡ፣ መን ተሳቲፎ፣ ክንሓቶ ነይሩና። ግን ኣብ ሓንቲ ሕቶ ናይ ኢሳያስ ኩሉ ግዜ ከምቲ ህዝብና ጅሆ ሒዝዎ ዘሎ ጅሆ ሒዙና ውዒሉ፣ ተሳተፍቲ እውን ኣብ ውሽጢ ኣትዮም። ስለዚ፣ ግዜና ኣኺሉ ማለት እዩ። ኣብ ዝመጽእ ዘሎ የብለይን ግዜ። And if you have half a minute ክበካ ክእል። እወ፣ ድሓን ንሳ ኣብታ ትመጽእ ዘላ ንቐጽላ እዛ ናይ ኪዳነ። ግን እንታይ መስለካ፣ ኣብዛ ሕቶ እዚኣ ብቐዳማይ ተኽለ ግርም ገይሩ ሳመራይዝ ገይርዋ ነይሩ። እታ ህዝባዊ ግንባር ዶ ገለ ዶ ትበሃል ነገር ብጥምዙዝ ታሪኽ ጀሚራ፣ ብጥምዙዝ ታሪኽ ኣብ ስልጣን ትነብር፣ ብጥምዙዝ ታሪኽ ከኣ ክትቅጽል ትፍትን ኢሉ ነይሩ። ሕጂ እቲ ጉጅለን ህዝባዊ ግንባርን ፈላሊና ንርኣዮ። እቲ ጉጅለ እቲ ንሱ ናይ ብሓቂ ሃገራዊ ጉጅለ ኣይኮነን። ክሳዕ ሕጂ እውን ዘሳቕየና ንሱ እዩ። ስለዚ እታ ንሕናን ዓላማን ጉጅለ ንሳ እያ እታ ጸገም። ሕጂ ንሳ ስምብራት ኣለዋ ኣብ ታሪኽና። ካብኡ ሓሊፉ ግን እቲ ህዝባዊ ግንባር ህዝባዊ ግንባርና እዩ፣ ኤርትራዊ ሓይሊ እዩ፣ ምሳና ክቅጽል እዩ። ንሱ እንተኾነ ከም ካልእ ሓይልታት ገለ መለ ግደ ናቱ ክጻወት እዩ፣ ምዕባለ ወይ ካብ ኔሽን ቢልዲንግ። ታንክ ዩ። ጽቡቕ መዘኻኸሪ ክብረኣብ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ኣብ ዝመጽእ ዘሎ ሰንበት፣ ደጊምና ክሳዕ ንራኸብ፣ ደሓን ቀንዩ። ዝኽሪ ንሰማእታትና፣ ኣብዚ ንፍጽም።